ኦኬ፣ ብጣዕሚ ነመስግነካ ክቡር ሓው ሰንጋል። ኢዱ ሓፍ ኣቢሉ ዘሎ ደድሕሬኻ ክቡር ሓው ዳዊት ገብረ መስቀል ካብ ካሊፎርኒያ። ዳዊት, go ahead please. ዳዊት። ሰላም፣ ትሰምዑኒ ኣለኹም ዶ? እወ፣ ንሰምዓካ ኣለና። ሰላም ንኹልኹም። የቐንየልና ዶክተር ኣማኑኤል፣ ሓው ጳውሎስ፣ ከምኡውን ሓው ሰንጋል። I think እቲ ርእስቲ ከምቲ ክትብሎ ዝጸናሕኹም ግፍሕ ዝበለ እንድዩ። ግን ኣብቲ ዘቕረብኩሞ ብርግጽ ብዙሕ ዝተምሃርናሉ ነገራት ኣሎ። ኣነ ናብ ሓንቲ ውስንቲ ነጥቢ ክመልሶ ደሊ ትኽትዕና እንተ ተኽኢለ። ብፍላይ እቲ ኣርእስቲ ምስ ግዝኣተ ሕግን እቲ ሕጊ እንዳባን ዝተኣሳሰረ ምዃኑ። ሓደ እቲ ግዝኣተ ሕጊ ዝበሃል ነገር ብዙሕ ሸነኻት ኣለዎ እንድዩ፣ ግን ብወገነይ ክሪኦ ከለኹ ከመይ ሕጊ ኣብ ሓደ ሃገር ወይ ኣብ ሓደ ህዝቢ ብማዕረ ደረጃ ኣብ ግብሪ ይውዕል እዩ እቲ ቀንዲ መለለይኡ መስለኒ። እዚ ክከኣል ዶ ይከኣልን፣ it depends እንታይ ዓይነት ኩነታት ኣሎ ኣብቲ ሃገር እዩ ዝውስኖ። ኣነ ግን እቲ ሕጊ ኣብ ኩሉ ብማዕረ ናይ ምውዓሉ ሕቶ እዩ ብቐዳምነት። ዳሕራይ ሕጊ ኢቮልቭ ዝገብር ነገር እዩ። ሕጊ ዘይብሉ ኮሚኒቲ ወይ ማሕበረሰብ ካብ ጥንቲ ኣይነበረን። እቲ ሕቶ እንታይ ዓይነት ሕጊ ኣለዎ እዩ። ኣብቲ ጉዕዞ ከዓ ኢቮልቭ እናገበረ ዝኸይድ እዩ። ዋላ እተን ኣብ ዝለዓለ ጽፍሒ ናይ ሕጋዊ ምሕደራ ብሚዛናዊ ኣረኣእያ በፂሐን ኣለዋ እንብለን ሃገራት መዓት መኸተታት ወይ ብድሆታት የጋጥመን ኣሎ። እዚ ከዓ ምስቲ ኢኮኖሚክ ዴቨሎፕመንት፣ ምስቲ ኮምፕሌክሲቲ ናይቲ ሕብረተሰብ ኣነባብራን ኣካይዳን ኣመሓድራን ዝፈጥሮ ሽግራት ዝተኣሳሰረ እዩ። ዋላ ኣሜሪካ is a good example። ንባዕሉ እቲ ኮንስቲቱሽን which is highly celebrated ኣብ ሙሉእ ዓለም ኣብ ታሪክ፣ ግን ኣብ ናይ ፍለክሲቢሊቲ ምስኣን ደረጃ ኣትዩ ኣብ እንታይ ክኸውን እዩ ፅባሕ ንግሆ ዝበሃለሉ ደረጃ በፂሑ ኣሎ። ስለዚ እዚ ምቕባሉ ኣገዳሲ እዩ። እቲ ምናልባት ክንገብሮ ንኽእል እንታይ እዩ ኣብ ሕብረተሰብና፣ እቲ ሕጊ ከመይ ይሕንፀፅ፣ ከመይ ይቕየር፣ ከመይ ይምዕብል፣ እዚታት እንድሕር ክሊየር ክንገብሮ ክኢልና፣ ብፍላይ ብደረጃ ኮንስቲቱሽን ኣብ ዝምድና ናይ መንግስትን ህዝብን እንድሕር ብሩህ ኣረዳድኣ ሃልዩና፣ እቲ ምናልባት ብመልክዕ ዲሞክራሲ፣ ብመልክዕ ግሉፅነት ዝግለፅ ዘሎ ነገራት እዩ። ግን ምስኡ ተተሓሒዙ ዝኸይድ ከዓ how developed ዝኾነ ሲቪክ ሙቭመንት፣ ሲቪክ ኦርጋናይዜሽንስ ይህልወና ኣብ ሶሳይቲ ብጣዕሚ ኣገዳሲ እዩ። ግን እቲ እኩብ ድምር ናይ ሕግታት እንታይ እዩ? It's an institution. An institution is እኩብ ድምር ወይ ጥምረት ናይ ሕግታት እዩ ዝኾነ ይኹን ኢንስቲቱሽን። ሕጂ ኣብ ሃገርና ምናልባት ብዙሕ ንዛረበሉ ወይ ነኽብሮ እዚ ትራዲሽናል ሕግታት ኣለና። እወ፣ እዚ ኣብ ግዜኡ ምናልባት ብኽብ ዝበለ ደረጃ እንሪኦን ክብሪ እንህቦን ነገር እኳ እንተኾነ፣ ንቕድሚት ኣብ እንኸደሉ፣ እቲ ኣርእስቲ ድሕሪ ጎንፂ ወይ ከዓ ድሕሪ ዘለናዮ ኩነታት ምውድኡ ትብል ስለ ዝኾነት፣ ድሕሪ ናበይ ኢና ክንከይድ? ናብ ኔሽን ቢልዲንግ ኢና ክንከይድ መስለኒ። ኣነ ኣብ ዝሓለፈ ዓመት እውን ብኡ ኢና ክንከይድ ነይሩና። ብሳላ ኢሳያስ ብዙሕ ዝገበርናዮ የለን፣ ግን the next step is full engagement ኣብ ናይ ኔሽን ቢልዲንግ እዩ። ሕጂ እዚ ናይ ሕግታት ጉዳይ ኣዝዩ ምስቲ ኔሽን ቢልዲንግ ዝተኣሳሰረ ወይ ከዓ እታ ኔሽን ስቴት ዴቨሎፕ ናይ ምግባራ ዝተኣሳሰረ እዩ። ብወገነይ ክሪኦ ከለኹ እዚ ልምዳዊ ሕግታት እዚ ዋላ እኳ ናቱ ኣገልግሎት ዓቢ እንተነበረ፣ ብዝሓለፈ ግዜ ክሳብ 17 ልምዳዊ ሕግታት ዘለዋ ሃገር ኣብ ኔሽን ቢልዲንግ ክትስጉም ዘኽእላ ነገር ኣይኮነን በሃላይ እየ። ስለዚ ብዝተኻእለ መጠን ብርእይቶይ ብዝቐልጠፈ እታ ሃገር ናብ ሓድነታዊ ዝኾነ ሃገር ለኸ ሕግታት ክትሰግር ክትክእል ኣለዋ። ብዝተኻእለ መጠን ኣብ ዝሓፀረ ግዜ ነዚ ሕግታት እዚ ናብ ጥሮታ ከተእትዎ ኣለዋ በሃላይ እየ። ሪታየር ክገብር ኣለዎ። እንተዘይኮይኑ ብርእይቶይ እዚ ባህላዊ ሕግታት እዚ ሚኒ ስቴትስ እዩ ንባዕሉ ንገዛእ ርእሱ። ሚኒ ሪፓብሊክስ ከማን ክንብሎ ንኽእል ኢና። ሕጂ በዚ ገባብ እዚ እንድሕር ክንከይድ ኮይንና እታ ዩኒፋይድ ዝኾነት ኔሽን ስቴት ምህናፃ ኣሸጋሪ ዝብል እምነት ኣለኒ። ስለዚ ኣብዚኣ ዘለኩም ርእይቶ ክትቡኒ፣ ሰለስተኹም እያ እታ ሕቶ። የቐንየለይ። ኦኬ፣ የቐንየለይ ዳዊት ገብረ መስቀል። ካብ 3 ደቂቕ ንላዕሊ ሂበካ ቢኮዝ ብዙሕ ሰብ ኢዶም ሓፍ ስለ ዘየበሉ። ሶ ብዙሕ ሰብ ተዝህሉ ጠጠው መበልኩኻ ነይረ፣ ግን እዚኣ ሕቶኻ ብሰለስቲኦም ክትምለስ ስለ ዝደለኻያ ብዶክተር ኣማኑኤል ክንጅምር ኢና፣ ድሕሪኡ ኣቶ ጳውሎስ፣ ድሕሪኡ ሰንጋል። ኣንሚዩት ግበረልና ዶክተር ኣማኑኤል ማይክሮፎንካ። ኦኬ፣ ታንክ ዩ። የቐንየለይ ሓው ዳዊት ዘቕረብካዮ ሕቶ። ከም ኣመላኻኽታ ንድሕሪት ምልስ ኢልና ኣብ ንርእየሉ 17 ዝተፈላለየ ሕግታት ኣለዋ እኳ እንተበልና፣ እተን ዘለዋና ሕግታት ብምሉአን ሓደ ብሓደ እንድሕር ርኢኻየን ነንሕድሕደን ዝመላልኣ ደኣ እምበሪ በይነን ጠጠው ዝብላ እውን ኣይኮናን። ስለዚ ኣብቲ ናይ ኔሽን ስቴት ወይ እውን ኣብቲ ናይ ሃገር ኣብ ምህናፅ ክመፅእ እንከሎ ምስቲ ዝዓበየ ንገብሮ ዘለና ግዝኣተ ሕጊ እቲ ካብ ባይታ ዝመፀ ኣዋሲብካ ክስራሓሉ ስራሕ ደኣ ኣሎ እምበሪ ንኡ ናብ ጥሮታ ክነእትዎ ኢና ንዝብል ኣነ ኣይሰማማዓሉን እየ ምስ ምሉእ ክብረት። እቲ ክግበር ዘለዎ ግን ነቲ ኩሉ ዋላ እውን ቅዋም ክገብሩ እንከለዉ ዝከረኒ ኣነ እንተላይ እቲ ናይተን እንታይ ትብለን እተን ዝተፈላለያ ብሄራት ኣሰራርሐአን ናታተን ሕጊ እንዳባ ተወኪሶም እዮም ክሰርሑ ፈቲኖም። እቲ ንዓና ከማእዝነና ኣለዎ ዝበሃል ኣብ ምህናፅ ናይ ሃገር ሓደ ንኩሉ ዝሓቁፍ እንድሕሪ ክትገብር እንድሕሪ ኮይንካ ከም መእተዊ መጀመርያ ምብርባሩ ኣብቲ ሕጊ እንዳባ እንታይ እንታይ እዩ ዘለዎ ኣብኡ። ኣነ ከም ዝርድኣኒ ምናልባሽ ኣብ ገሊኡ ሸሞንተ ፈርጊ ይኽፈል ከምዚ ዝገበረ ክብል ይኽእል፣ ኣብቲ ሓደ ከዓ 10 ፈርጊ ይኽፈል ይበሃል። ፈርጊ ማለት ክዳን ኩታ ማለት እዩ። ስለዚ ሲ ኣብቲ ሕቶታት ሓደ ብሓደ እንድሕሪ ርኢናዮ which I did ኣብኡ ብዙሕ ዓበይቲ ፍልልያት የለን፣ ኩሉ ተመሳሳሊ ዝኾነ እዩ። ንዝያዳ ግን እቶም ፈሪሖም ዝገረርሉ ዘለዉ ሰባት ስለ ዘለዉ ሲ ንኣሃቶም ክገድፈሎም። ከም ናተይ ርድኢት ግና እዚ ከም መእተዊ ክውሰድ ክኽእል ኣለዎ። እቲ ዝመፅእ ሕጊ ከዓ ናህና ክበሃል ንሕና እንድሕሪ ካብ ካልእ ጥራሕ ኣምፂእና ተለቂሕና ክንገብሮ ኮይንና ኣይከስርሓናን እዩ። ነቲ ናህና ኩሉ ከዓ ፅቡቕ ኢልና ንኡ ጥራሕ ኢና ሒዝና ክንከይድ በተን ክትኸይድ ስለ ዘይትኽእል ከም ብሓድሽ ምግምጋምን ምርኣዩን ግን ነንሕድሕዱ ከዓ ዝገማመልን ዝመላላእን ምዃኑ እፈልጥ። ካልእ ግን ነዞም ኣሕዋት ገድፈሎም። የቐንየልና ዶክተር ኣማኑኤል። ኣቶ ጳውሎስ ተስፋ ገርጊስ፣ ቁሩብ ኣቶ ጳውሎስ ርሒቕካ ኣለኻ ካብ ማይክሮፎን፣ ድምፅኻ ትሕተና ኣሎ። ቁሩብ ተይልካ ናብ ማይክሮፎን ፅቡቕ ነይሩ ፕሊዝ። ኦኬ፣ ታንክ ዩ። ጎ ሄድ ፕሊዝ። ሕጂ ኸ? ሕጂ ደሓን ዶ ሕጂ? ቁሩብ ደሓን። ኦኬ፣ ጎ ሄድ። እወ፣ እዚ ዳዊት ሓውና ኣልዒልዎ ዘሎ ሕቶ ኣገዳሲ እዩ ብብዙሕ መገዲ። በቲ እቲ ኣገዳሲ ወይ ከዓ መሰረታዊ መትክል ናይ ሕጊ ኩሉ ኣብ ቅድሚ ሕጊ ማዕረ ክኸውን ኣለዎ። እንታይ ማለት እዩ? ውልቀ ሰባት፣ ትካላት፣ ትካላት ክንብል ከለና ናይ ውልቀ ሰባት ትካላት ክኾና ይኽእላ፣ ናይ መንግስቲ ትካላት ክኾና፣ መንግስቲ፣ ኮታ ብዙሕ ነገራት ዘጠቓልል እዩ። ሕጂ እዚ ክንብል ከለና ኣብ ምንታይ ንመፅእ ዘለና? ኣብ ትግባሬ ናይ ሕጊ። ኣብ ወረቐት ክልተ ነገር ኣሎ። ብናይ ሕጊ ቀደም ንዛረቡ ነበርና። ሕጊ ኣብ መፅሓፍን ሕጊ ኣብ ግብርን። እቲ ሕጊ ኣብ ግብሪ ዝውዕል እዩ ክጠቕመካ ኣብ ሃገር ምህናፅ። ሕጂ ብኸመይ ንሪኦ እዚ እንተበልና፣ እዚ ሕብረተሰብና እንታይ እዩ? ምክንያቱ ሕጊ ክትግበር እንተኮይኑ ሓደ ናይቲ ሕብረተሰብ ኩነታት፣ ስምዒታት፣ ኣተሓሳስባ፣ ክብርታት ከንፀባርቕ ኣለዎ። ምክንያቱ እዚ ዘይገብር እንተኮይኑ ዝበለፀ ሕጊ እውን እንተውፃእካ ሰብ ኣይክርድኦን እዩ፣ ወይ ክቃወሞ እዩ፣ ክነፅጎ እዩ፣ ዝተፈላለየ መገዲ ከዓ ከም ዝፈሽል ክገብሮ እዩ። ሕጂ ርኣኻ፣ ከምኡ ካብ ኮነ እንታይ ይገበር ዝብል ሕቶ ይመፅእ። በቲ ሓደ ወገን ከዓ ሕጊ እንዳባ ኣሎ። ሕጊ እንዳባ ከምቲ ቅድም ትንክፋ ብልዮ ዝነበርኩ፣ ሕጊ እንዳባ ከም ዘለዎ ከም ቀደሞ እንተቐፂሉ ከንፀባርቕ ክእል ድዩ ነቲ ናይ ሕጂ ኩነታት? ንኣብነት ዴሞግራፊክ ስታይ ተወስካ መዓት መንእሰያት ካብ ዓድታት ወፂኡ። እዚ መንእሰይ እዚ ዋላ ሰላም ተተረኸበ ከማን ተመሊሱ ክሓርስ፣ ኣብ መጓሰ ክዋፈር ኣይትፅበዮን ኢኻ። ስለዚ እቲ ሕጊ እንዳባ እንዳደኸመ ይኸይድ፣ ወይ ከዓ ናቱ ኣገዳስነት እንዳደኸመ ይኸይድ። እቲ ሕጊ እንዳባ ሕጂ ኣብ ምንታይ ይዕፆ ማለት እዩ? ኣብ ናይ ፋሚሊ ስታይ ይኸውን ማለት እዩ። ካልኣይ ከተማታት ወይ ከ ናይ ከተማ ፅልዋ ኣሎ። ኤርትራ ንእሽተይ ኮይና ጥራይ ዘይኮነት፣ በቲ ናይ ጥልያን ዘማዕበሎ ስታይ እውን ምርኻብ ኣሎ፣ ኮሚኒኬሽን ብመገዲ ፅርግያ። ብዙሓት ከተማታት ኣለዋ። ኩሉ ሰብ ኣብ ከተማ ከይዱ ይገዝእ፣ ከተማ ከይዱ ይሸይጥ። ሕጂ እቲ ሕጊ ነዚ ኩሉ ዝጥምር ወይ ዝገዝእ ክኸውን ኣለዎ። ሕጊ እንዳባ ንኩሉ ክትጥምር ክትገዝእ ትኽእል ድያ ዝብል ሕቶ ይመፅእ ማለት እዩ። ኣበይ እቲ ብድሆ ዘጋጥመና ወይ ዝብድሃና እንታይ እዩ? ከመይ ጌርካ ባላንስ ትሕዝ? ሕጊ ክትግበር እንተኮይኑ ናይ ሕብረተሰብ ስምዒት፣ ናይ ሕብረተሰብ ድሌት፣ ናይ ሕብረተሰብ ከማልእ ኣለዎ። በቲ ሓደ ወገን ከዓ እቲ ሕጂ ዘሎ ናይ እንዳባ ሕጊ ኣይማዕበለን እንተበልና፣ ኣይማዕበለን ክንብል ከለና ምስቲ ቁጠባዊ፣ ምስቲ ፖለቲካዊ፣ ምስቲ ዲሞግራፊካዊ፣ ምስ ብዙሕ ነገራት ሲ ተሳንዩ ሰጒሙ ከይዱ ድዩ ኢልካ ትሓትት። ምምሕዳር ከዓ ዝበሃል ኣሎ። መንግስቲ ንኩልኻ ብማዕረ የመሓድረካ። እታ ሕጊ እንዳባ ግን ኣብ ሓደ ውሱን ቦታ፣ ኣብ ሓደ ውሱን ግዜ ንውሱን ሕቶታት ትመልስ። እቲ መንግስቲ ዘምፅኦ ዘሎ ሕግታት ንኩልኻ ብሓንሳእ ዘምፃካ ኣብዛ ህንፀት ሃገር ዘልካያ ማለት እዩ፣ ብሓባር ንቕድሚት ዝሰጉመካ እንታይ ይኸውን? ሕጂ ዝጋጮ ነገር ከጋጥም ይኽእል እዩ። ዋላ ብናይ ሕጊ ፕሮፌሽን ፊሎዞፊ ገለ ትዛረብ ከለካ እውን ሓደ ሓደ ግዜ ሕግታት ክጋጨዉ ይኽእሉ እዮም። ሓደ ሓደ ግዜ ኮንትራት ክትፍርም ከለካ ምስ ካልእ ክልተ ዓይነት ሕጊ፣ ሰለስተ ዓይነት ሕጊ በብመገዱ ይመፀካ። እንታይ ትገብር ዝብል ሕቶ ይመፅእ እዩ። ግን እንታይ እየ ክብል ደልየ፣ እዚኣ ዳዊት ሓውና ኣልዒልካያ ዘላ ሕቶ፣ እቲ ናይ ባህሊ ወይ ከዓ እንዳባ ሕጊ ይጥፋእ ዘይኮነሲ፣ ከመይ ጌርና ንመርምሮ፣ ከመይ ጌርና ንፍትሾ፣ ከመይ ጌርና ኸ ምስዚ ዝኸይድ ዘሎ ምዕባለ ናይ ቁጠባ ድዩ፣ ናይ ማሕበራዊ ድዩ፣ ከምኡ ከዓ ናይ ህዝብና ምትሕውዋስ ንጥቀመሉ። ምክንያቱ ሕጊ እንዳባ ነታ ገዛውትና ወይ ገዛውቲ ናይ ሳያት ክትጥምር፣ ንሓደ ውሱን ሕብረተሰብ ክትገዝእ ትገብረት እያ። እቲ ውሱን ሕብረተሰብ ሕጂ ፋሕ እንዳበለ ከይድ ኣሎ። ስለዚ እዚኣ ኣምፂኻ ዘለካ ዳዊት ብድሆ እያ። ነቲ ሓደ ወገን ከም ዘልኩኻ law or law in the books ንብል፣ ፅቡቅ ሕግታት ትፀሓፍ፣ ኣብ ግብሪ ግን የለን። ነቲ ሓደ ወገን ከዓ law in action ንብል፣ ዋላ ፅቡቅ እኳ ኣይኹን እምበሪ ይትግበር። እቲ ዝትግበር ሕጊ እዩ ሓጋዚ ካብ ፅቡቅ ዘይትግበር ሕጊ። እሞ እዚ ብድሆ እዚ ከመይ ጌርና ስታይ ንሰግሮ ዝብል ሓደ ካብቲ ብስርዓት መፅናዕቲ ክግበሮ ዘለዎ ኮይኑ ይስምዓኒ። እዛ ናይ ሎው ሪቪው ሰንጋል ከም ኢንፎርሜሽን 97 ኢና ጀሚራ፣ ካልኣይ ሰከንድ ሃፍ ናይ 97። ምክንያቱ መሰረት ናይ ሎው ሪፎርም፣ መሰረት ናይ ሕጊ ሪቪው ቅዋም ክኸውን ስለ ዘለዎ፣ ቅዋም ምስ መፀ መሰረት ናይ ኩሉ ሕግታትን ልዕሊ ኩሉ ሕግታትን ስለ ዝኾነ፣ ኩሉ እቲ ቅድሚ ሕጂ ዝነበረ ሕግታት ናይ ኢትዮጵያ ተለቂሕና ዲና፣ ንሃና ነውፅኦ ዝነበርና ዲና፣ ድሕሪ ሕጂ እውን ዝመፅእ ምስኡ ክሰማማዕ ስለ ዘለዎ ተባሂሉ ድሕሪ ቅዋም ዝመፀ እዩ። Thank you። ሓው ጳውሎስ፣ እስኻ ልክዕ ክትህሉ ትኽእል እንዲኻ። ኣነ ተመዚዘ ነይረ ናብታ ኮሚቴ እንተዘይተጋጌ mid 95 or early 96። ድሓር ኣብ ክንዳይ ኣነ ስራሕ ኣይከኣልኩን ኢለ ንኣቶ መነጋሲ ንዕኦም ወኪለ እዮም። ስለዚ ቅድሚ ንስኻትኩም ምሓዝኩም ሓንቲ ኮሚቴ ዝጀመረቶ ነይራ ክትኸውን ክትኽእል ኣለዋ። ምክንያቱ እቶም ዝብለካ ዘለኹ ሰብኣይ ምሳና ዝነበሩ ካብ 96 ፍርቅስ ምሳና ኣይነበሩን፣ most probably 97 ከዓ። ስለዚ ዝኾነ ኮይኑ ኣብኡ ፀገም የለን። ናይ ሓንቲ ዓመት እንዲና ንዛረብ ዘለና፣ ግን ብሓደ ኣለና። ፅቡቅ ኣለካ። ናብዛ ናይ ሓዊ ዳዊት ዘቕረባ ርእይቶ ክቐርብ፣ ኣብ መንጎ ልምዳዊ ባህልን ብዘመናዊ ባህልን ትብል ዘላ ናተይ ርእይቶ ከምታ ብፆተይ ክብልዋ ፀንሑ ክልቲኦም ምስኦም እየ ዝሰማማዕ። ኣነ እንታይ ይብል፣ ኣብ መንጎ ልምዳዊ ባህልን ዘመናዊ ባህልን ኣዝዩ ዝተኣሳሰረ እዩ። ነፃፂልካ ክትሪኦ ኣይትኽእልን ኢኻ ዝብል መረዳእታ ኣለኒ። ዓንተ ወይም ክገልፃ ፈቲነ ነይረ። ምክንያቱ ዘንበብክዎ መፅሓፍቲ እንታይ እዩ ዝብል፣ ንባዕሉ ሕጊ እኮ ነፀብራቅ ናይ ባህሊ እዩ፣ ናይቲ ሕብረተሰብ እዩ። ንድልየትን ዊንታን ናይ ሕብረተሰብ ዘንፀባርቅ ክኸውን ክኽእል ኣለዎ። ሕብረተሰብ ሲ ናተይ ኢሉ ንክቕበሎ እንተ ደኣ ኮይኑ፣ ሓው ጳውሎስ ፅቡቅ ገይሩ ገሊፅዋ። Sense of ownership ክስምዖ እንተ ደኣ ኮይኑ እቲ ህዝቢ፣ ንጡፍ ተሳትፎ ናይ ህዝቢ ኣብቲ ምውፃእ ናይ ሕጊ ክዋሳእ ክኽእል ኣለዎ። ብዙሕ ግዜ እንታይ እዩ ዝመስለና፣ ሕጊ ሲ ናይ ሕጊ ሰባት ዘዳለውዎ እዩ ዝመስለና። ናይ ፖለቲካ ሕቶ እዩ። ኣብ መወዳእታ ግን ንሳቶም እዚ ሌጋል ድሬሲንግ ይገብርሉ፣ ከመይ ገይሮም ብሕጊ መልክዕ ከም ዝቐርብ ናይ ምግባር ስራሕ እዩ። ስለዚ ህዝቢ ክሳተፎ ክኽእል ኣለዎ። መታን ፅባሕ ንኮ ከዓ ናተይ ኢሉ ኣሚኑ ርዒሙ ክቕበሎ መታን፣ ብወለንታ ክቕበሎ መታን። ብወለንታ እንተዘይተቐቢልዎ ከ፣ ካብ ላዕልን ንታሕትን እንተ ደኣ ኮይኑ ሕጊ፣ ንሱ ዘይተቐበሎን ዘይተሳተፎን እንተ ደኣ ኮይኑ፣ ፈሪሑ ነታ ሕጊ ከኽብራ ይኽእል ይኸውን። ተሓቢኡ ግን ነታ ሕጊ ኩሉ ግዜ ክጥሕሳ ክፍትን እዩ። ስለዚ ኩሉ ግዜ ብወለንታ ህዝቢ ሕጊ ዘኽብር፣ ፍትወት ሕግን ፍትወት ሓቅን ዘለዎ ሕብረተሰብ ክትፈጥር እንተ ደኣ ደሊኻ ግን፣ ንዕኡ ካብቲ ናቱ ዝነበረ ባህላዊ ያታታቱ እንዳማዕበለ ጥራሕ ክኸይድ ኣለዎ ኢልና ክንብገስ ዘለና ኮይኑ ግን ይስምዓኒ። እዚ ጉዳይ እዚ ኣብ ሕጊ ጥራሕ ዘይኮነት፣ እቲ ያታዊ ልምድታትን ባህልታትን ክብርታትን እንዲ ዝብላ ነይሩ። እቲ ባህሊ ንብሎ ዘለና እኮ ኩሉ፣ ዋላ እቲ ባህላዊ ቅርስታቱ፣ ባህላዊ ክብርታቱ፣ ኩሉ ነዚኦም ረጊፅካ ምዕባለ ከተምፅእ ኣይትኽእልን ኢኻ። ነዚኦም ጎሲኻ እቲ ትደልዮ ፅቡቅ ነገር ክትመፅእ ትኽእል ኮይኑ ኣይስምዓንን። ንኣብነት ክገልፅ እዩ ሕጂ ብካልእ ፕራክቲካል፣ 80 ካብ ሚእቲ ህዝብና ሓረስታይ ንብል ኣለና። እዚ 80 ካብ ሚእቲ ሓረስታይ ናትና መነባብርኡ ከነመሓይሸሉ እንተኮይና፣ ሃገር ክትምዕብል እንዲና ንብላ ዘለና፣ ክትምዕብል እንተ ደኣ ኮይና፣ ነቲ ያታዊ ፍልጠቱ ንዕኡ ኢና ኮስኩስና በዚ ሓድሽ ቴክኖሎጂ ከዓኒ ተሓጊዙ መነባብርኡ ከም ዝመሓየሽ ክንገብር ንኽእል እምበር ከም ዘለዎ ናይ ካልእ ኣምፂና ንዕኡ መተካእታ ክንገብረሉ እንተ ደኣ ፈቲና ኣይክዛመድን እዩ። ስለዚ ኩሉ ግዜ እቲ እሱ ዝሓርሳ ዝነበረት ቦታ፣ ንሱ ዝጥቀመሉ ዝነበረ መጋበርያታት ንዕኡ ሒዝካ ንዕኡ ጥራሕ ከመይ ጌርካ ተማዕብለሉ ኢኻ ክትሓስብ ዘለካ። ንኣብነት 4 ወርሒ ኣብ 5 ወርሒ ትበቁል ዘርኢ እንተ ደኣ ነይራቶ፣ ሕጂ ናይ ሪሰርች ጌርካ ምስቲ ከባቢ ከም ዝሰማዕ ጌርካ ገለመለ ጌርካ ኣብ 3 ወርሒ እቶት ከም ትህብ፣ ሽዑ ሰኣን ሓንቲ ማይ ዝብላ ዝነበረ ዋላ ሓንቲ ማይ እንተተረፈት ንሱ ግን ኣቐዲሙ ንብረቱ ዝእክበሉ ኩነታት፣ እቲ ማሕረሻ ናቱ ከመይ ጌርካ ተመሓይሸሉ፣ በብግዜኡ ነታ ማሕረሻ ከመይ ጌርካ ዝያዳ ኣክስታይ ትኸውን። ነቲ ኢንዲጂነስ ኖውለጅ ሒዝና ጥራሕ ኢና ክንዓቢ ንኽእል። ኣነ እቲ ኣፕሮፕሬት ቴክኖሎጂ ዝብልዎ ኣይቅበሎን እንዴ። ንህንዲ ክሳዕ ሕጂ ድሕሪት ኣትሪፍዋ ዘሎ ንሱ እንድዩ። ንሕና ግን ምስቲ ሕብረተሰብና ንዕኡ እንዳንቃሕና እንዳ ቀልጢፉ ናብቲ ምዕቡል ዝኾነ ቴክኖሎጂ ክመፅእ መሰረት ግን ክስሕት የብሉን ዝብል ግን መረዳእታ ኣለኒ። ንኣብነት ናይ ሄግ ውዕል ኣሎ፣ ኣህጉራዊ ውዕል ኣሎ እኮ። ነዚ ባህላዊ ክብርታትን ባህላዊ ቅርስታትን ክኽበር ኣለዎ ይብል። ኤክስፓየር ገይሩ እሞ ክነውፅኦ ነይራ እንተ ኢልና ካብ ዓለማዊ ሕጊ እውን ንወፅእ ኣለና ማለት እዩ። ስለዚ ኣነ ብከምኡ ገይረ ምተረዳእክዋ። ኣብ እቲ ሕቶ ግን እዛ ሕቶ እዚኣ ልምዳዊ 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 ንብላ ዘለና ምስ ሕጊ ጥራሕ ዘይኮነስ ምስ ኩሉ ክምዕብል ኣለዎ ልክዕ። ምክንያቱ እቲ ዝፀንሐ ያታዊ ባህልታትናን ልምድታትናን ድኽነት ጥራሕ እዩ ፈጢሩልና፣ ካብ ድኽነት ከውፃና ኣይከኣለን። ካብ ድኽነት ቀልጢፍና ክንገላገል እንተኮይንና ግን ዘመናዊ ዘበለ ነገራት ከዓ ክነተኣታቱ ኣለና። እቲ ሕጊ እውን ዘመናዊ ክንገብሮ ክንክእል ኣለና። ግን ኣብ መንጎ ዘመናውን ያታውን ሲ ዝምድናታት እኮ መዓት እዩ ዘለዎ። ንኣብነት ሓንቲ ክገልፅ፣ ሕጊ እንተኢልና እኮ ኣብ መወዳእታ ማዕርነት ክትፈጥር እያ፣ ፍትሒ ክትፈጥር እያ፣ ርትዒ ክትፈጥር እያ ተድልየካ ዘላ። ኣብቲ ያታዊ ባህልታትና ማዕርነት ዝፈጥር ነገር የብልናን ዲና? ፍትሒ ዝፈጥር ነገር የብልናን ዲና? ስለምንታይ ኢና ኤክስፓየር ዝገብሩ ንሶም? ብዛዕባ መሬት ኣተሓሕዞም መርኣዮ ፍትሒ፣ ማዕርነት ገለመለ ኩለን እኮ ጥቀሙለን እዮም። ካብኡ ንላዕሊ ግን ዝጎድእ ነገር እንተድልይዎ ንዕኡ ዘመሓይሽ ነገር ጥራሕ ኢና ክንሓስብ ዘለና። ኣብ መወዳእታ እውን እኮ ናይ ካልእ ዓለም እንተምፂና እውን፣ ተመክሮ ናይ ካልእ ዓለም እንተ ኣምፂና እውን፣ እተን መለክዒታት ዝኾና እንታይ እየን? ኣየናይ ፅቡቕ ኣየናይ ሕማቕ ተዛማዲ እንድዩ። ግን መለክዒታት ጌርካ ክትቕምጦ ክትደሊ ከለኻ ፍትሒ፣ ርትዒ፣ ማዕርነት ንዝብላ ጥራሕ ኢና ክንከይድ ንኽእል። ስለዚ ኣነ ብከምኣ ገይረ ምረዳእኳ። እታ ካልኣይቲ ነጥቢ ናይ ሓው ዳዊት ብከመይ ምተረዳእኳ፣ ሎሚ ንሕናሲ ቀዳምነት ናይ ኔሽን ቢልዲን እዩ ዘድልየና። ከመይ ጌርና ንፈላለዮ ኔሽን ቢልዲን ምስ ዴሞክራሲ? ከመይ ጌርና ንፈላለዮ ኔሽን ቢልዲን ምስ ህንፀት ሰላም? ከመይ ጌርና ንፈላለዮ ኔሽን ቢልዲን ህንፀት ሃገር ምስ ህንፀት ልኡላውነት ሕጊ? ከመይ ጌርና ንፈላለዮ? ስለዚ ኩሉ ተኣሳሲሩ ዝኸይድ ክባታተን ዘይክእል ነንሕድሕዱ ዝደጋገፍ ኮይኑ ይስምዓኒ። ስለዚ ንኩሉ ጠቓሊልና ክንሪኦ ዘለና ይመስለኒ። እቲ ስትራቴጂ ናትና ከምዚ ኢንተግሬትድ ጌርና ክንሪኦ ጥራሕ እዩ ዘለና ይመስለኒ። ምክንያቱ ኣብቲ ሓንቲ ፅቡቅ ሰሪሕና ኣብቲ ሓንቲ እንተ ደኣ ደኺምና ኣብ መወዳእታ ከምዚ ፊስቶ ሓንቲ ንእሽተይ ቀዳድ እንተላታ ኩሉ ዘእተኻዮ እንደገና መወዳእታ ዝዘሩቕ ከምኡ ከይኮነና ንኩሉ ብኢንተግሬትድ ኣፕሮች ክንሕዞ ዘለና ግን ኮይኑ ይስምዓኒ። ስለዚ ቀዳምነታትና እዚኣ እያ እቲኣ እዚኣ እያ ከይበልና ብኢንተግሬትድ ኣፕሮች ነታ ህንፀት ሃገር፣ ሃገርና ክንሃንፅ ኢና ከነልምዕ ኢና ንብል እንተ ኣለና ኮይና ኩለን ብሓባር ከተሓሓዛ ሓቢረን ክኸዳ ዘለዋ ኮይኑ ይስምዓኒ። ቅሩብ ዶ ክውስኸላ ኣሕፅር ኣቢለ? ኣነ Go ahead, please. ቁሩብ ክትጥንቀቕ ዘለና ብላክ ኤንድ ዋይት ክንርኢ የብልና። ኣኪድና ክንዛረብ ናይ እንዳባ ሕጊ ንፍትሒ ዝዕምፅ እውን ይርከቦ እዩ። ናይ እንዳባ ስለ ዝኾነ ሒዝናዮ ክንቅፅል ማለት ኣይኮነን። ናይ እንዳባ ሕጊ ንምዕባለ እውን ክዕንፅእ ይኽእል እዩ። ስለዚ ኣነ እንታይ ክብል፣ ኩሉ ምርኣይ ኣገዳሲ እዩ። ክንልቃሕ ማለት ኣይኮነን፣ ካብ ካልእ ኣምፂና ዱብ ከነብሎ ማለት ኣይኮነን። ግን ክንርኢ፣ ክንመራመር፣ ኣዳፕት ክንገብር ሕራይ፣ ኣጃስት ክንገብር ሕራይ፣ ግን ብፃዕዳን ፀሊም ዝረአ ኣይኮነን። ኩሉ እንዳባ ሕማቕ እዩ፣ ኩሉ እንዳባ ፅቡቕ እዩ ክንብል ኣይንኽእል ኢና። ብዙሕ ኣብነታት ክጠቅስ ዝኽእል እንዳባ ሕጊ ንደቂ ኣንስትዮ ጨቋኒ እዩ። ንኣብነት ካልኣይ ከዓ ኣብ ሕጊ ንሕና ኣካል ናይ ዓለም ድና ኮይንና ከይፈተና ማለት እዩ። እቲ ዩኒቨርሳሊቲ ዝበሃል ናይ ሕጊ ኣሎ። እቲ ዩኒቨርሳሊቲ ናይ ሕጊ ምስ እንዳባ ሕጊ ክሰማማዕ ክእል ከይሰማማዕ ክእል፣ ዝሰማማዓሉ ኣሎ ዘይሰማማዓሉ ኣሎ። ስለምንታይ ዩኒቨርሳሊቲ የምፅእ ኣለኹ? ምክንያቱ ብቁጠባ ድዩ ገለ ድዩ ምስ ዓለም ተተሓሒዝና ኢና። ኣባላት UN ኢና፣ ኣባላት ኣፍሪካን ዩኒየን ኢና፣ ኣባላት ኢጋድ ኢና። ከመይ ጌርና ኣብኡ ንኣቱ ዝብል ሕቶ ብብዙሕ ሳይድ ኣብኡ ክንኣቱ ዕላማ ናይዚ ዲስካሽን ኣይኮነን። ግን ከመተሓሳስባ የስ ኦር ኖ ዘይኮነሲ ቻለንጅ ኣላታ እምበኣረይ፣ ብድሆ ኣላታ እምበኣረይ፣ ከመይ ጌርና ንርእያ፣ ከመይ ጌርና ነስፍሓ፣ ከመይ ጌርና ነዕሙቓ፣ ከመይ ጌርና ከዓ ነተዓርቓ፣ ምትዕራቕ ኣብ ዘድልየሉ ምባል ኣገዳሲ መስለኒ። Thank you። ኣብ ጳውሎስ ብኡ እየ ባህሊ ነቲ ሕጊ ነፀብራቕ ናይ ባህሊ እዩ ዝብል ብሓደ ሸነኽ፣ ሕጊ እንደገና ከዓ ነቲ ዓንቃፍን ድሑርን ዝነበረ ባህሊ ከዓኒ ክትእርመሉ ኢልካ ትጥቀመሉ እዩ ኢለ ዝማጎተላ ዘለኹ እሞ ፅቡቅ ኣለካ። ምሳኻ 100% እየ ዝሰማማዕ። ካውዘር ንእሽተይ ክውስኸላ ዶ ብዛ ዝበልዋ ኣሕዋት? Please go ahead, ዶክተር ኣማኑኤል። እዚ ዝቐርብ ዘሎ ፅቡቕ እንድዩ። ሕጂ ናይ ካልእ ዓዲ ተመክሮ ኸ እንታይ ይምህረና? ናይ ኤርትራ ንሪኦ ኣለና። ናይ ካልእ ዓዲ ተመክሮ ኸ ካብዚ ናብ ሓደ ምዕቡል ኣተራርሓ ዝኣተዎ ዓድታት ከ ኣለዋ። ንኣብነት እንድሕሪ ናይ ቦትስዋና እንድሕሪ ወሲድና ክንርኢ እንድሕሪ ኮይንና፣ ኣብ ቦትስዋና ዝነበረ ልክዕ ከምዚ ናህና ናይ ገጠር ዳርጋ 85% ሲ ናይ ገጠር እዩ ነይሩ። እቲ ሕጊ ናሃቶም እቲ ምስቲ ናይ መብዛሕትኡ ካብ ሕግታት ናይ ፈረንሳን ናይ ዓዲ እንግሊዝን ከምኡውን ናይ ህንድን ኣምፂኦም ዝገበርዎ እቲ ሞደርን ሎው ዝበሃል መጀመርያ ከዋስብዎ ዝጀመሩ ምስ መን እዩ? ምስ ናሃቶም ሕጊ እዩ። ከምዚ ሕጂ ኣሕዋት ጳውሎስን ሰንጋልን ዝበልዎ ኩሉ እቲ ናይ ሕግታት እንዳባ ውሃ ዝበለ ጌጋ የብሉን ማለት ኣይኮነን። ግን ዓበይቲ ዓበይቲ ክሰግሮ ዘይትኽእል ኣፀቢቑ ዝኾነ ነገራት ኣሎ። ምክንያቱ እቲ ሕግታት እንድሕር ኣብ ምፍታሕ እንድሕር መፂካ፣ ዋላ እውን ሕጂ ኣብ ኤርትራ እንድሕር ተመሊስና ክንርኢ እንድሕር ኮይና፣ ቤት ፍርዲ ምስ ከተትካ መጀመርያ እንታይ እዮም ዝብሉካ? ኪዱ እስኪ ባዕልኹም ረኣይዎ እዮም ዝብሉካ። እንታይ ማለት እዩ? ኪዱ ረኣይዎ ነዚ ጉዳይ እዚ ክብሉካ ከለዉ፣ በቲ ዘለካ ናትካ፣ በቲ ዓበይቲ ዓዲ ዘለዎ፣ በቲ ሕግታት ጌርካ ኢኻ ነቲ ነገር ክትፈትሖ። ክፍታሕ ምስ ዘይከኣለ ጥራሕ እዩ ናብቲ ፍርዲ ነቲ ጉዳይ ዝሪኦ። ስለዚ እዚታሲ መእተዊ እዩ እሞ፣ እቲ ዝተፈላለየ ሕግታትና ከዓ ከምዚ ሕጂ ክበሃል ዝፀንሐ ሕቶ ናይ ደቂ ኣንስትዮ፣ ኣብ ሕቶ ናይ ደቂ ኣንስትዮ ዓማፂ ዝኾነ ነገር ኣለዎ። ስለዚ እዚ ክእረም ኣለዎ። ምክንያቱ እተን ፍርቂ ኣካል ናይቲ ሕብረተሰብ እንድሕር ተጓንየን ሕጊ ኣይኮነን ማለት እዩ። ምክንያቱ ንኩሉ ሕጊ ብማዕረ እናበልካ ከለካ ስለ ሓደ ከዓ ተፍርሶ ኣለካ ማለት እዩ። ስለዚ እንታይ እየ ክብል ደሊ፣ እታ ናይ ዳዊት እዛ ሕጂ ተመልሰኒ ዘላ 17 ሕግታት ኣለዋ፣ 17 ከዓ ኣውቶሪቲ ኣሎ ኢሉ እዩ ፅሒፉ እሞ፣ እዚ እውን ግቡእ ኣይኮነን። ምክንያቱ እንታይ ኢኻ ትርኢ ዘለኻ? ዓዲ እንድሕር መፂና ክንሪኣ እንድሕር ኮይንና፣ ነታ ዓዲ ተገልግላ ሕግታት ኣለዋ፣ ብኣያ ከዓ ትኸይድ። እንድሕሪ ካብዚ ወፂኣ ግና ኣብ መጨረሻ ክትኸይድ እንድሕር ኮይና፣ በቲ ዓቢ ሕጊ እያ ትኸይድ ማለት እዩ። ኣብታ ዓዲ ክትፈትሖ እንድሕር ክኢላ፣ ባዕላ ትፈትሖ ማለት እዩ። እዚ ከዓ ዝሰርሕ ዘሎ እዩ። እንታይ ይብሉ ፀዓዱ? ንዝሰርሕ ዘሎ ነገር ሲ ኣይትተናኽፎ፣ ከም ዘለዎ ሒዝካ ክትከይድ እቲ ዝሓሸ እዩ። ምክንያቱ ኣብቲ ሕጊ ክሳዕ እቲ ዝዓበየ ምቕታል ናይ ሰብ ዝፈትሕ ሕብረተሰብ ኣለና። እዚ ከዓ በቲ ሕጊ እንዳባ እዩ ዝኸይድ ማለት እዩ። ኣብ ቤት ፍርዲ ከይከዱ ክልተ ስድራ ቤት ሰብ ቀቲሎም በቲ ናሃቶም ኣገባብ ፈቲሖም ዕርቅን ፍትሕን ኣውሪዶም እዮም ዝኸዱ ዘለዉ። ስለዚ ምልስ ኢልና ስኽን ኢልና ነቲ ዘሎ ሕግታትና ርኢና ኣበይናይ ሓለፈ ኣበይናይ ተረፈ ኢልካ ምርኣዩ ኣብ ትመፅእ ኤርትራ ይሕግዘና እምበር ኣይጎድኣናን። ንኣብነት ኣብ መፃኢት ኤርትራ ሕጂ ግዜ መታን ከይወስድ ኢለ ዝቆረፅክዎ ናቱ ሰለስተ ስላይድ ነይረን። እንታይ እዩ ነይሩ ንሱ? ምናልባት እዚ ሕቶታት እዚ ክመፅእ ይፅበዮ ስለ ዝነበርኩ፣ እንታይ እዩ ንኣብነት ሕጂ ኣብ ሕጊ እንዳባ ነቲ ዝተበደለን ነቲ ዝበደለን ከመይ ጌርካ ክዓርቂ ክትገብር ትፍትን? ምክንያቱ ከመይ ጌርካ ኣብቲ ናይ ሞራል ታሽምታት መፂእካ እቲ ዝተበደለ በደሉ ከም ዝቕበለሉ፣ እቲ ዝበደለ ይቕረታ ከም ዝሓትት፣ ኣብ መጨረሻ ከዓ ኣብ መንጎኦም ዕርቂ ከም ትገብር እናገበርካ ኣብ ኩለን ተን ቦታታት ክፈላለ ክእል ዳ እምበር ኣብ ኩለን ተመሳሳላይ ዝኾነ ነገራት እዩ። ስለዚ እቲ ሓያል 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 ዘበለ ነገራት ዓቂብና ነቲ ድኹም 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 ጎዳኑ ከዓኒ ከም ገፈል እናኣለና ምስቲ ንፅሕፎ ወይ ንስንዶ ዘመናዊ ሕጊ ከም ዝሰማማዕ ክግበር ፅቡቕ ይመስለኒ እምበሪ በብናቱ በብፈንጡ ናተይ ኣዚኣ ኣይብልን እዩ። ዋላ ሕጂ እውን ሕጊ ናይ ኣድግና ተገለባ ምስ ሕጊ ናይ ሎጎሳርዳ እንድሕር ምፂእካያ ሲ ብዙሕ ፍልልይ የብሉን። ከምዚ ዝበልኩ ዓንተወይ ንኣሽቱ ደቀቕቲ ነገራት ክህልዎ ክእል፣ ኣብ ካልእ እውን ደሰይ። ስለዚ እዚ ናህና ስለዝኾነ ናትካ ኢኻ ወሆይ ድብለካ። ወሆይ ይብለኒ ኢልካ ከዓ ከም ዘሎ ይትቕበሎን ኢኻ። እንታይ ኢኻ ትገብር? እቲ ሕማቑ ኮፍ ኢልካ ዘሪግካ ዘቲኻ ምስዚ ዝኸይድ ከ ብኸመይ ክኸይድ? ስለዚ ስራሕ ይፅበየና ከም ዘሎ ተጀሚሩ ዝነበረ ከዓ ከምቲ ዓንተወይ ሰንጋል ዝብሎ ዝነበረ ብዙሕ ነገራት ኣብ ፓይፕላይን ስለ ዘሎ ነዚታት ከመይ ጌርና ነታ ትመፅእ ዘላ ናይ ኔሽን ስቴት እንታይ ሽሙታት ከመይ ጌርና ኢና ክንገብራ ንደሊ? እቲ ኔሽን ስቴት እውን ኣገዳሲ እዩ። ከመይ ጌርካ ኢኻ ትገብሮ? እንታይ ኢኻ ትገብራ እታ ዓዲ? እዚ እውን ገና ክንፍትጎ ዘለና እዩ። ምክንያቱስ ፌደራል ስቴት ድዩ ዘድልየና ዘሎ ወይ ከዓ ናይ ዝድሎ ዘለና ብዙሕ ነገራት ኣሎ ክመፅእ ዘለዎ። ሽዕኡ ንህዝቢ ምስ ተሳተፍካዮ እቲ ዲሰንትራላይዝ ዝኾነ ኣሰራርሓ ናይ ዘይምእኩል ዝኾነ ኣሰራርሓ ንገዛእ ርእሱ ነቲ ዘሎ ፀገማት ብቐሊሉ ክፈትሓልካ ክእል። ዓንተይ ሰንጋል ትንክፍ የብሎ ነይሩ። ናይ ሕጊ ፀገማት መፂኡ ኣብ ዓዲ ክትፈትሕ እንከለኻ ገንዘብ ከፊልካ ጉዳይ ረኣይዳ ኣይትብልን ኢኻ። ኣሕዋት እዮም፣ እቶም ኣሕዋት መፂኦም ኮፍ ኢሎም ጉዳዮም ሪኦም ብሓንሳብ ክነብሩ፣ ብሓንሳብ ክወቕዑ፣ ብሓንሳብ ክስሕቡ ስለ ዘለዎም ንእሽተይ ነገር ተመፅያ ኮፍ ኢሎም እዮም ዝፈትሕዎ። እዚ ከዓ ኣብ ኩለን ተን ዘለዋና እንታይ ሽሙታት ንአን እየን ደመላኽታ። ስለዚ እዚኣተን ተንፀፅቡቐን ንወስድ፣ ተንሕሕቐመቐን ከዓኒ ተሰማሚዕና እዚ ኣይከስርሓናን እዩ፣ ምስዚ ዝኸይድ ዘሎ ኣይከይድን እዩ። ከምዚ ዓንቶይ ሓው ጳውሎስ ዝብሎ ዝነበረ ከዓ ንገዛእ ርእሱ ናብቲ ምዕቡል ክንኣቱ እንድሕር ኮይንና ንገዛእ ርእሱ ኣብቲ ናይ ድሕሪት ኣይኮንካን ክትምለስ። እዚኣ ኩላ ሰብ ሕጂ ፅቡቕ ዝኾነ ሕጂ ብዛዕባ ናይ ኣብ ሳብሲስተንስ ካብ ኢድካ ናብ ኣፍካ ዝኸውን መነባብሮ ናይ ሕርሻ ዘይኮና ዘድልየና ዘሎሲ ከመይ ገይሩ ኣግሮ ቢዝነስ ክኸይድ። እዚ ኣግሮ ቢዝነስ እዚ ክኸይድ እንድሕር ኮይኑ ከዓኒ ኣለና ብዙሕ ነገር ተፈተነ፣ ግን ከምቲ ዝድለ ከዓ ደይሰጎመ። ሕጂ ሓንቲ ኣብነት ክጠቅስ እደሊ። ኣብ ኤርትራ እቲ ዝዓበየ ፀገምና ናይ ማይ ሕቶ እዩ። ናይ ማይ ኩሉ ግዜ ፀገማት ኣለና። ስለዚ ነዚ ናይ ማይ ፀገምና ከመይ ጌርና ነቲ ዘሎ ናይ ማይ ፀገም ንምፍታሕ ከመይ ጌርካ ሓፅብታት ትገብር? እቲ ሓፅብታት ጥራሕ ዘይኮነ ከማን ከመይ ጌርካ እዚ ዘመናዊ ናይ ሕርሻ ቦታ ትእቱ፣ ናይ ነጠብጣብ ናይ ድሪፕ ኢሪጌሽን ተእቱ እውን ወሳኒ እዩ። ስለዚ እዚታት ምርኣዩ ፅቡቅ እዩ እሞ ቀኒየለይ። Okay, thank you very much, ቀኒየለይ። ዶክተር ኣማኑኤል፣ ኣቶ ጳውሎስ፣ ኣቶ ሰንጋል፣ እታ ሕቶ ክሓታ ዝሓሰብኩ ኣነ ከም ከውሰር ማለት እዩ። ኦልሬዲ መሊስኩማ፣ ንሳ ድማ ብዛዕባ እዚ ሕጊ እንዳባ ንጓል ኣንስተይቲ ሲ ኩሉ ግዜ ወፃዒ ኣይ እሞ ብዙሕ ዓመፅ ኣለዎ ኢና ንሰምዕ እሞስ እንታይ ርእይቶኹም ክብል ሓሲበ ነይረ እሞ ኦልሬዲ መሊስኩማ። ግን ሓንቲ ድማ ኣላትኒ፣ ሓፃር መልሲ እያ ተድልያ። ንሳ ድማ እንታይ እዩ? ኣቶ ጳውሎስ ብዛዕባ ሩል ኦፍ ሎ ተዛሪብካ፣ ከምኡ እውን ሩሊን ባይ ሎ ኢልካ፣ ከምኡ እውን እዚ ዘለናዮ እዚ ኤርትራ ዓዲ ቅዋም የብሉን። ዶክተር ኣማኑኤል ድማ ብዛዕባ እቲ ዘመናዊ ሕጊ ኢልካ ብዙሕ ተዛሪብካ፣ ከመይ እቲ ተስፋና ነቲ ዘመናዊ ሕጊ ዝመፅእ ብሕጂ ማለት እዩ። ሕጂ እቲ ሕጊ እንዳባ ከመይ ኢኹም ትርእይዎ? ከም ሳፕሊመንታሪ፣ ተወሳኺ ነቲ ዘመናዊ ሕጊ ወይስ ኮምፕሊመንታሪ መላኢ? ሳፕሊመንታሪ ወይስ ኮምፕሊመንታሪ ከመይ ኢኹም ትርእይዎ? እዚኣ እታ ሕቶይ ንሰለስቴኹም። ዶክተር ኣማኑኤል ክንጅምር። ሓደ እቲ ዝበልክዮ ሕጂ እቲ ናይ ሕጊ እንዳባ የስ ሃሳዪ ናይ ደቂ ኣንስትዮ እዩ። ኣብ 15 ዓመት ተመራሚሮም ዝፀሓፉ ሰባት ከዓ እቲ ሕጊ እንዳባ ካብቲ ዘመናዊ ሕጊ ንላዕሊ ንሕቶ ናይ ደቂ ኣንስትዮ እውን የአንግድ እዩ ዝብል ኣሎ። እቲ ፅሑፋት ስለ ዘሎ ወሲድካ ክንበብ፣ ዝያዳ ከዓ ብዕምቀት ክረአ። ሕጂ ከምቲ ንሕና ንሰምዖ ንገዛእ ርእሱ ሕጊ ናይ ሸሪዓ፣ ሕጊ ናይ ብዙሕ ነገራት ኣለዎ። እቲ ሕጊ እንዳባ እውን እንታይ ሽሙ ዝገብሮ ዝቕበሎ። ንኣብነት ሓደ ናፅላ ካብ መዓስ ይሕሰብ ሰብ ካብቲ ናይ ምዕራባዊ ዓለም ዝመፅእ እቲ ብኤርትራ ዝነበረ ናይ ሕጊ እንዳባ ንሱ ዝያዳ ሪኮግናይዝ ይገብሮ ማለት እዩ። ስለዚ እዚታት ምስዚ ሕጂ ንኸዶ ዘለና ኣርእስቲ ከፀግም ስለዝኾነ እምበሪ፣ ኣብ ዝመፅእ ኣርእስቲ ሕቶ ናይ ሕጊ እንዳባን ሞደርን፣ ዘመናዊ ሕግን ብመንፅር ናይ ጀንደር ኣርእስቲ ወሲድካ ብሰፊሑ ክዝረበሉ ኣገዳሲ እዩ። እንድሕር ተረኺቡ እውን I would be very happy to be a discussant። ምክንያቱ እዚ ፅሑፍ እዚ ስለ ዘሎ፣ ዳርጋ ከም እንታይ ሽሙ እውን ስለ ዘገደሰኒ፣ ናይ ብሓቂ እቲ ሰብ እውን ግዚኡ ጥፊኡ 15 ዓመት ስለ ዝሰርሖ ስለ ዝኾነ፣ ከምዚ ብርሃን ኣብ ገንኢ ዘላ ስለ ዝኾነት ኩሉ ሰብ ክፈልጦ፣ እታ ኣርእስቲ እውን ክህበኩም እየ። ፅብቕቲ ዝኾነት እንታይ ሽሙ እያ ዘላ። ስለዚ እዚታት ጌና እውን ስለ ዘይንፈልጦ፣ ብሰብ እውን ብብዙሕ ስለ ዘየንበቦ፣ ኣብ ኣስመራ ተሓቲማ እያ ወፅያ። ብዝተኻእለ መጠን ንደገ ኣውፂኡ ክዝርግሓ ንሓቶ ኣለና። ድሕሪ ተዓዊትና ኣላ እውን ንሳ ኣብ ደገ ተሓቲማ ንኩሉ ሰብ ከም ትበፅሕ ክትግበር ፅቡቅ እያ። ምክንያቱ ሰሪሑ ደኺሙ ዘፍረዮ ስለ ዝኾነ ማለት እዩ። ናይ ብሓቂ ከዓ ዝነኣድ ስራሕ እዩ ከዓ ሰሪሑ ማለት። ስለዚ ግዜ ከይወስድ ኣብዚኣ ነታ ኣርእስቲ ናይታ መፅሓፍ ከርእየኩም እየ። ብድሕሪኡ ግን እንተተኻኢሉ ነቲ ወዲ እውን ኣብ ማላዊ ስለ ዘሎ፣ ወፂኡ ስለ ዘሎ፣ ኩሉ ሰብ ኣብ ኤርትራ ድፍረ ንስደት ስለ ዝኾነ፣ ዓዲምና እውን ነታ መፅሓፍ ዲስካስ ክገብራ ክንፅውዖ ብዙሕ ፀገም ዘለዎ ኣይኮነን፣ ክግበር ይከኣል እዩ ማለት እዩ። የቐንየለይ። ሳፕሊመንታሪ ወይስ ኮምፕሊመንታሪ መሊስካ መስለኒ? እወ፣ ብክልቲኡ ክረአ ኣለዎ። ሓደ እንታይ ማለት እዩ፣ ኣብ ገሊኡ ንሱ ወሲድካ ነቲ ዘሎ ናይ ካልእ ንዓና ወሆይ ዘይብለና ክተልግሶ ፅቡቅ እዩ። ኣብ ገሊኡ ከዓኒ ኮምፕሊመንት ዝገብር ክኸውን እዩ። ስለዚ ሲ ምስ ናህና ዘይከይድ፣ ምስ ባህልና ዘይከይድ፣ ብዛዕባ ናይ ሆሞሴክሹዋል ገለመለታት እንድሕር ምፅኢካ ኣብ ሕብረተሰብና ሲ፣ እዚ ግብረ ሰዶም ዝበሃል ሲ ከም ሕጊ ኢልካ ኣብ ኤርትራ ምፅኢካ ትሰርሓሉ ኣይኮነን። ስለዚ እዚታት ኣይኮነን። ሕጂ ትቕበሎ ኣሎ፣ ዘይትቕበሎ ኣሎ፣ ካብቲ ሞደርን ሎ እውን ዘይትቕበሎ ነገራት ኣሎ። እዚታት ኣካታዓይ እዩ። ናይ መሰል ሕቶ ስለዝኾነ እውን ሕጂ ኣትየ ታሽሙ ገብር። ስለዚ ብክልቲኦ ድሪኦ ኣነ። It can be as a supplementary, it can be also as a complementary ኢልና እንተሪእናያ ፅብቕቲ መስለኒ። ኣነ ቁሩብ ክውስኸላ እዚኣ። Yes, please, ኣቶ ጳውሎስ, please go ahead. ባህሊ ክንብል ከለና፣ ባህላዊ ሕጊ ክንብል ከለና ዘይልወጥ ኣይኮነን፣ ዘይፅሎ ኣይኮነን። ጠጠው ኢሉ ኣብ ናይ 100 ዓመት ዝደረቐ ኣይኮነን። ዋላ እቲ ናይ ባህሊ ሕግታት፣ እንዳባ ሕግታት እንተሪእናዮ እውን ይለዋወጥ ነይሩ። ምክንያቱ ኩነታት ይለዋወጥ፣ ይምዕብል፣ እቲ ፅቡቅ ዝተባሃለ ይርሳዕ ወይ ግዜኡ ሓልፎ፣ ብዙሕ ነገር ስለ ዝኾነ ኣብ ሓደ እንታይ ኢና ንብሎ ትራዲሽናል ሶሳይቲ ብትግርኛ፣ ኣብ ሓደ ኣባታዊ ስርዓት። ኣባታዊ ስርዓት። ባህላዊ ፀኒሓዊ ስርዓት። ያታዊ እንተተባሃለ ሓይሽ መስለኒ። ኣብቲ ጀንደር ሰንሲቲቭ ክመፅእ ዘለዎ ፅቡቅ። ሕጂ ንሱ ንገዛእ ርእሱ ሓደ ኣይኮነን። ንቆላ ገቨርን ክገብር ዝማዕበለ ባህላዊ ሕጊ ንከበሳ ወይ ቫይስ ቨርሳ ክገብር እዩ ኢልካ ክትሓስብ ኣይትኽእልን ኢኻ። ሓድነት ወይ ከዓ ናይ ሓደ ስታት ኣረኣእያ ክህሉ ይኽእል እዩ። ምክንያቱ ብሕልና፣ ብናይ ሓደ ሕብረተሰብ ቫልዩ ገለ ኣብኡ ስለ ዝምርኮስ። ግን ነባ ሕጊ ኣለና እሞ ንሱ እዩ ዝበለፀ ወይ ንሱ ኣይኮነን ክመርኸና፣ እቲ ነባ ሕጊ እውን ተፀልዩ እንዳተለወጠ ዝኸደ እዩ። ስለዚ I don't know፣ እቲ ሮማንቲሳይዝ ከይንገብር እየ ኣነ ፈሪሐ። ናቱ ፅቡቅ ኣለዎ፣ ናቱ ሕማቅ ኣለዎ። ንሱ ንገዛእ ርእሱ እውን ማዕቢሉ እዩ። ንሱ ንገዛእ ርእሱ እውን ተፀልዩ እዩ። ብከተማ ድዩ ብካልእ ድዩ ገለ ተፀልዩ እዩ። እዚ ኣሎ። ካልኣይ ኣብ ዝኾነ ናይ ኤርትራ ሕጊ እንዳባ ንጓል ኣንስተይቲ ማዕረ ዝህብ የለን። ኣነ ብምሉእ ኣፅኒዐ ክብለኩም ኣይክእልን፣ ኣንቢበ እየ ግን። ምክንያቱ ኣብቲ ናይ ኮሚሽን ቅዋም ናይ ሪሰርች ሓላፊ ኣይነ ነይረ። ዝኾነት ወረቐት ትወፅእ፣ ዝኾነት ዲስካሽን ተብል ገለመለ ሪኦ ስለ ዝነበርኩ፣ እዚ እውን እንታይ ስለ ዝነበርኩ የለን። ሕጂ 50 ካብ ሚእቲ ናይ ሕብረተሰባ ትውፅእ ሕብረተሰብ እንታይ ዓይነት ፍትሓዊት ክትከውን እያ ኢልካ ክትሕተት ትኽእል እዩ። በቲ ሓደ ወገን ከዓ at the same time እዛ ሕብረተሰብ እዚኣ ከዓ ኣብ ውሽጣ ሰላም፣ ኣብ ውሽጣ ቅሳነት፣ ኣብ ውሽጣ ሃርመኒ ከዓ ተምፅእ በቲ ነስሕት። ሕጂ ኣገዳሲ እዩ ነዚታት ክንመራመረሉ። ምክንያቱ ቀደም ኩላህና ከም ቅቡል ንወስዶ ነርና ንኸውን፣ ከምኡ ስለ ዝዓበና። ጓል ኣንስተይቲ ቆልዑ ትወልድ፣ ኣብ ገዛ ኮፍ ትብል፣ ማዕፀ ትኸይድ ትኸውን፣ ከምኡታት ክንብል ንኽእል ኢና። ግን ኣዝና ክንጥንቀቅ ኣለና። ምክንያቱ ነቲ ዘይነበረ ይትርጉምዎ። ዋእ፣ ጓልና እንድያ፣ ፅቡቅ ጌርና ንሕዛ ነርና፣ ጓልና እንድያ ንብል ነርና። ጓልና ኮይና ትምህርቲ ከም ዘይትኸይድ፣ ጓልና ከይዳ ኮይና ኣብ 10፣ 11 ዓመታ ትሕፀ፣ ኣብ 12 ዓመታ፣ 14 ዓመት ክትመርዖስ ንገብር ነርና እንዲና። እሞ ከዓ ከም ቅቡል፣ ኖት ሓደ ስድራ ቤት፣ ሓደ ኣቦ ወፃኢ ኮይኑ ዘይኮነ፣ ከም ቅቡል ንገብር ነርና እንዲና። ሕጂ ኣነ እንታይ ክብል ዝደሊ ዘለኹ፣ ሓደ ባህሊ ስታቲክ ኣይኮነን፣ ይፅሎ ይልወጥ እዩ። ከመይ ዝልወጥ፣ ብኸመይ ይልወጥ፣ ንፅቡቅ ድዩ ንሕማቅ ክንሪኦ ኣሎና። ካልኣይ፣ እዚ ንሪኦ ዘለና ዓለም ዳይናሚክ እዩ። ንሃገራት ዝልውጥ እዩ። ይትረፍ ዶ ንሓንቲ ኣካል ናይ ሓደ ሕብረተሰብ። ሃገር ክትልወጥ ከላ ከዓ እቲ ባህልታት፣ እቲ ኣካይዳታት፣ እቲ ዝምድናታት ይልወጥ። ስለዚ እዛ ምስ ኣማኑኤል ክሰማማዕ ደሊ ብስርዓት መፅናዕቲ ጌርና፣ ኣስፊሕና ኣዕሚቕና እንተረኣናዮ፣ ባህሊ ኣለና፣ ባህላዊ ሕግታት ኣለውና፣ ኣስሪሖምና እዮም። ዘየስርሑና ግዜ ከዓ ነይሩ። ሓንቲ ነገር ክነግረኩም፣ ኣብ ቅዋም ክንደድፍ ከለና ኣብ መንደፈራ ኣኼባ ገብር ከለኹ ሓደ ዓቢ ሰብኣይ፣ ሕጂ እንታይ ይዛረብ ነይረ፣ እዚ ዲሰንትራሊዜሽን ከምዚ እዩ፣ ከምዚ እዩ ዝመሓደር ገለመለ ክብል ከለኹ፣ ፍትሒ ኸ ኢሎም ሓይቶምኒ። ኣነ ትርድኣኒ። ፍትሒ ከዓስ ከምኡ ኣለዋ። ካብታ ቦታኻ ትጅምር። ንኣብነት ኣውራጃ ቤት ፍርዲ፣ ዳሕራይ ልዕሊኡ ዘሎ ቤት ፍርዲ፣ ዳሕራይ ዝኸይድ ገለመለ ይብሎ። ሕጂ እቶም ሰብኣይ ኣይተሓጎሱን። ዓቢ ሰብኣይ እዮም። ዓዲ ዃላ ከይድና። ዓዲ ዃላ ከዓ የቐርብ ነይረ። ካልእ ሰብኣይ፣ ዓቢ ሰብኣይ ዝመሳሰል ሕቶ ሓይቶምኒ። ሕጂ እንታይ ተረዲኡኒ? ኣይርድኦን እየ ዘለኹ ኣነ። ናቶም ስክፍታ ኣይርድኦን እየ ዘለኹ። ከመይ ገይሮም እዞም ዓበይቲ ሰባት ይሓቱ ኢለ እንታይ ይገብር? እቲ ናይ ፖሊስ ሓላፊ ሽዑ ንሕና ብስታይና ንሰርሕ ነርና። እቲ ናይ ቀደም ኣውራጃ ከፋፍላ ዳሕና ነርና። እዚ ናይ ሰራይ ማለት እዩ። ናይ ደቡብ ስታይ እዩ። ንዕኡ ነቲ ናይ ፖሊስ ሓላፊ፣ ናይ ቅዋም ክስታይ ሰለስተ ኣርባዕተ ዓበይቲ ዓዲ ፀዊዐ ኣብ ዓዲ ዃላ፣ ኣብ መንደፈራ ከምዚኣ ተሓይተ፣ ኣብ ዓዲ ዃላ ከምዚኣ ተሓይተ። እንታይ እያ? ካልእ፣ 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 ካልእ። It was not even about ስታይ ቅዋም። እንታይ እዮም ይብሉኒ? ክምረኣዮም ፍትሒ ክሳዕ ዝለዓላ ክትከይድ ኣለዋ። ረኻ? ኣነ ከዓ ቴክኒካል እየ ዝርኢ ዘለኹ። ኣብዚኣ ትጅምርዋ፣ ኣብዚኣ ትኸይድ፣ ኣብዚኣ ኣፒል ትገብሩ፣ ተወዲኣ እብል ኣለኹ። ረኻ ተሓስቦም ፍትሒ ክሳዕ መወዳእታ ትከይድ ኣለዋ። ኣስመራ ድዩ መወዳእታ ዘሎ? ኣስመራ ክትበፅሕ ኣለዋ። ሕጂ እዚ it's very interesting። ገሪሙኒ። እዚ ሕጂ እንታይ እዩ? ካብ ናሃቶም ተመክሮ፣ ካብ ናሃቶም ዝምድናዊ ርክባት፣ ናሃቶም ስታት ዝመፅእ እዩ። ሕጂ ኣነ እንታይ ክብል፣ ንርኣዮ ናይ ሰብ ስክፍታ፣ ንርኣዮ ከመይ ኢሉ ኢቮልቭ ከም ዝገበረ ባህላዊ ሕጊ፣ ሕጊ እንዳባ ምስቲ ዘሎ ሃገር ዝበሃል ኣለና፣ መንግስቲ ዝበሃል ኣለና፣ ባይቶ ዝበሃል ክህልወና ንደሊ። ከመይ ገይሩ ክወፅእ እዚ ሕግታት እዚ? እንዳበልና ክንሪኦ። ድሓር እታ ዩኒቨርሳሊቲ ኣንቲ ዘምፃእኽዋ፣ ሰንጋል እውን ተንኪፍካያ ነርካ። ዩኒቨርሳሊቲ ናይ UN ኢልካ ንኣብነት 2004 ናይ UN ዋና ፀሓፊ ዝነበረ ብዛዕባ ሩል ኦፍ ሎው ዓብዪ ሌክቸር ገይሩ። ምክንያቱ ምሽ ኣጀንዳ ገብሩ UN እዚ ዓመት ከምዚያ፣ እዚ ዓመት ከምዚያ፣ ዛት ዋዝ ክስታይ። ሕጂ ናብ ምንታይ መፅያ እታ ዩኒቨርሳሊቲ? ናብ መሰል መፅያ። መሰል ንኩሉ ተባዕታይ ወዲ ሰበይቲ፣ ሶሪ፣ ወዲ ጓል ኣንስተይቲ ዘይኮነ፣ መሰል ናይ ፃዕዳ ናይ ፀሊም ዘይኮነ፣ መሰል ናይ ደቡብ ናይ ሰሜን ዘይኮነ፣ ዩኒቨርሳል እዩ። እዚኣ ዓባይ ነገር እያ። ሕጂ ካብዚኣ ተበጊስካ እዚ ኩሉ ክበሃል ዝበለ እንታይ እቲ ቤት ፍርዲ፣ እንታይ እቲ ሓጋጊ ኣካል፣ እንታይ ዝምድናታት ኣብ መንጎ መንግስትን ኣብ መንጎ ህዝብን እንታይ እዩ ዝብል ብዙሕ ነገር ክመፅእ ይኽእል እዩ። እሞ እዛ ኣርእስቲ እዚኣ ኣገዳሲ ገና ንረኣያ ኢና። ምክንያቱ ከጋጥመና እዩ። ምክንያቱ ትራዲሽናል ሶሳይቲ ኢና ኦን ዋን ሃንድ፣ ኣብ ስደት ኮነ ኣብ ከተማታት ከዓ ካልእ ካልቸር ተቢልና ኣለና። መንእሰያት ኣብ ኣሜሪካ ኮነ ኤውሮጳ ኮነ ማእከላይ ምብራቅ ኮነ ካልእ ኣፍሪቃ ሃገራት ዝተወልዱ ኣለውና፣ ክመፁ ደልዮም። ብምንታይ ኢና ክንሪኦ፣ ብምንታይ ኢና ክነዕግቦም ዝብል ሕቶ ይመፅእ። እሞ ኣስሒና እንተረኣናያ እዚኣ ሕጂ የስ ኖ ዋይት ብላክ ከይበልና እቲ ኮምፕሌክሲቲ እንተረኣና ኣነ ፅቡቅ መስለኒ። ብጣዕሚ ፅቡቅ ጳውሎስ። እዚኣ እታ መፅሓፍ በሎ ክትርእይዋ፣ እዚኣ እታ ተፃሒፋ ዝነበረት ካስተመሪ ቨርሰስ ሞደርን ሎው ረኣይኩም ኣላ ድያ? እወ፣ ቁሩብ እቲ ባክግራውንድ ስለ ዝገበርካ፣ ቨርቹዋል ባክግራውንድ። ኦኬ። ርኢና ኣለና። ምቕራብ ርኢና ኣለና። እቲ ሰብ ኣቕርባ ክንብሎ ንኽእል ኢና። እቲ ሰብሲ ኣቕርባ ክበሃል ይከኣል እዩ፣ ፀገም የብሉን። ኦኬ። ከውሰር ካልኣይ ድዩ? ሕጂ እወ ናትካ እያ እዚኣ። ሕጂ ኣሕፅር ኣቢልካ ልክዕ 20 ደቂቕ ተሪፉና ኣሎ። ኣቶ ሰንጋል፣ ፕሊዝ ጎ ኣሄድ። ከውሰር፣ ሳፕሊመንታሪ ድዩ ኮምፕሊመንታሪ እያ ትሓተኺ? ሳፕሊመንታሪ ተኮይኑ ዘመናዊ ሕጊ ኣለካ፣ ብኡ ጥራሕ ክትኸይድ ትኽእል ኢኻ። እቲ መመላእታ ጥራሕ እዩ። እንተሎ እንተዘየለን ምንም ኣይኮነን እያ። ኮምፕሊመንታሪ እንተ ደኣ ኢልካ ግን ንሳ እንተ ደኣ ጎዲላ ሙሉእነት ይጎድል እዩ ዝብል ዘሎ። ኮምፕሊመንታሪ እየ ዝብል ኣነ። ስለምንታይ ኣብታ ናይ ሓውና ዳዊት ኣቴ በዚ ቻት ዝገበሮ ሕጂ ርእዮ ነታ ናቱ ሕቶ ክገልፃ ከሎ 17 ዝኸውን ያታዊ ባህልታት ኣለና፣ ከመይ ጌርና ሓንቲ ሃገር ንፈጥር እዩ ዝብል ዘሎ። እሞ ህዝቢ ኤሪትራ ከም ናይ ኮካኮላ ጥርሙዝ፣ ከም ኮካኮላ ሓደ ጌርና ክነውፆ፣ ብሓንቲ ሕጊ ጌርናሲ፣ ከም ኮካኮላ ጥርሙዝ ጌርናሲ ምንም ፍልልይ ዘይብሉ ከነውፅእ ንኽእል ዲና? ኣይንኽእልን ኢና። ብኡ ምኽንያት ኢና ሓድነት ኣብ ብዙሕነት ንብል። ስለዚ እዚ ብዙሕነትና እዩ። ብዙሕነትና ከም ፀጋ ጌርና ንውሰዶ፣ ፀገም ኣይኮነን። ሓንቲ ሃገር ንክንሃንፅ ኣይክልክለናን እዩ። ንዕኡ ዝኸውን መሳርሒ ግን የድልየና። ተዓንቶይ ዝገልፃ ዝነበርኩ ብዙሕነት፣ ሓድነት ኣብ ብዙሕነት እንተ ደኣ ኢልካ ንጋድም ከዓኒ ንጋድም እቲ ምምቕራሕ ስልጣን መንግስቲ፣ ንጋድም ከዓኒ ማእኸላይ መንግስቲ ስልጣኑ ክድረት ኣለዎ፣ ዞባዊ መንግስቲ፣ ዓዳዊ ኣብቲ ታሕቲ ጌርካ ኢኻ። እንተ ደኣ ማልቲካልቸራል ከምዚ ከማና ብዙሕነት ዘለዎ እንተ ደኣ ኮይኑ ከተሳስዮ መታን ነዚኦም ኩሎም ትብሎም ዘለኻ ኣብቲ ታሕተዋይ ነቲ ናይ ምሕደራ ንዕኡ ትገድፈሉ፣ በበቲ ባህሉ ገይሩ ከም ዝኸይድ። ኣብ መወዳእታ እተን ኩለን ንብለን ዘለና ባህልታት ግን ካብቲ ኩልና ዝተሰማማዕናሉ ሃገራዊ ቅዋም ንብሎ ዘለና ግን ዘይጋራጮ ግን ክኸውን ክኽእል ኣለዎ። ምክንያቱ ኩልና እዞም 17 ትብሎም ዘለካ ካብኡ ኣውፂእናሲ ሃገር እኮ ቅዋም ናይ ሃገር ክንመስርት ንኽእል ኢና። ኣብ ውሽጢ ኩሎም ፅቡቕ ነገር ኣሎ። እቲ መትከላት ንውሰዶ። እቲ ንኣብነት እንድሕሪ ሕጊ ኣድግና ተገለባን ሕጊ ኣድከመ ምልጋእን ንናይ ፍትሕ መፂኻ ፍልልይ ኣለዎ። ኣብ መትከል ተመፂኻ ግን ፍልልይ የብሉን። ኣብ መትከል ክትመፅእ ከለካ ፍልልይ የብሉን። ስለዚ ብመትከል እኳ ኢና ንተኣሳሰር። ኣነ ኣይረኣየንን እዩ፣ ብዕላማ ኢና ንተኣሳሰር። ኣብ ዕላማ ግን ኩሉ ሓደ እዩ። ኩለን ተን 17 ንብለን ዘለና ኩለንሲ ፀፅቡቅ ቅዱስ ነገር ኣለወን። ካብአን ወሲድና ኢና እቲ ሼርድ ኣይደንቲቲ ክህልወና ኣለዎ። ንሕናሲ ብዙሓት ኢና። ብዙሓት ስለ ዝኾንና ሓንቲ ሃገር ክንመስርት እንተ ደኣ ኮይና ነቲ ናይ ብዙሕነት ንኩልና ሼር ንገብሮ ንዕኡ ኮስኩስና ጥራሕ ኢና ሓንቲ ሃገር ክንፈጥር ንኽእል። ስለዚ ኣነ ተጓኒ ኣነ የለኹን ዘብል ኩነታት ክፍጠር የብሉን። ካልኣይ መስርሕ እዩ። መስርሕ ስለ ዝኾነ ከዓኒ እዚ ኣብ ገጠር ዘሎ ህዝቢ ነቲ ያታዊ ሒዝዎ ኣሎ። ኣብ ከተማ እንዳኣተወ ምዕባለ እንዳመፀ ክኸይድ ክደሎ ከለካ ምስ ግዜ ዝያዳ ከዓኒ ኩልና እንዳረዓምና ክንከይድ ኢና። ብዛዕባ ጀንደር ኢኳሊቲ ብዙሕ ግዜ ተገላሊፃ። ኣብዚ ያታዊ ባህልና ሲ ንናይ ደቂ ኣንስትዮ መሰል ኣየኽብርን። ንጠንቀቕ፣ ናይ ደቂ ኣንስትዮ መሰል የኽብር እዩ ይጎድል እዩ እንተ ኢልኩም ግን ክሰማማዕ እየ። ናይ ጀንደር ኢኳሊቲ እቲ ጠንቂ ናይ ጀንደር ኢኳሊቲ ማዕርነት፣ ፆታዊ ማዕርነት ግን ጠንቂ ናቱ ፀገም እንታይ እዩ እንተ ኢልና ግን ሓደ ሃይማኖት፣ ክልተ ተፈጥሮ፣ ናይ ገዛእ ርእሳ ተፈጥሮ እንዳበልና ባህሊ፣ ሕጊ እንዳበልና እንዲና ንኸይድ። ሕጂ ነዚኦም ክንጥንቀቀሎም ክንክእል ኣለና። ምክንያቱ ገሊኡ ሲ ካብ ቁፅፅርና ወፃኢ ናይ ተፈጥሮ ሕጊ እዩ። ኣብ መወዳእታ እዚ ጠንቂ ናይ ንደቂ ኣንስትዮ ፆታዊ ማዕርነት ፈጢሩ ዘሎ እንታይ እዩ እንተ ኢልና ነቲ ናይ ሮል፣ እቲ ምክፍፋል ስራሕ፣ እቲ ምቅሊት ስራሕ፣ ኣብ ብዛዕባ ምቅሊት ስራሕ ንዛረብ እንተ ኣለና ኮይና ግን ፈቲና ከይፈተና እቲ ምቅሊት ስራሕ እንዳተመሓየሸ ክኸይድ እዩ ምስ ግዜ። ምዕባለ እንዳመፀ ክኸይድ ከሎ ገጠር ፀኒሓ ጓል ኣንስተይቲ ከተማ እንዳመፀት ካብ ሓደ ደረጃ ናብ ሓደ ደረጃ እቲ ምቅሊት ስራሕ እንዳተፈለየ ይኸይድ። ምስ ተምሃረት ከዓኒ ኢኮኖሚካሊ ኤምፓወር ምስ ገበርናዮ ከዓኒ እንደገና እቲ ምቅሊት ስራሕ ከዓ ይኸይድ። ስለዚ ምስ ምዕባለ ዝመፅእ ብሕጊ ጥራሕ ንበይኑ ጌርካ ከተምፅኦ ዘይትኽእል ነገራት ኣሎ። ከውሰር እንተዘይትምሃር ነይራ ከምተን ኣዴታትና ጥራሕ ኮይና ክትተርፍ ምኽኣለት ነይራ። ስድራኣ ስለ ዘምሃርዋ ግን ሕጂ እንተደልያ ከምተን ኣዴታትና፣ እንተደልያ ከም ዓለማ ክትከይድ ግን ትኽእል። ስለዚ እቲ ምርጫሲ ክህልወነን ክኽእል ኣለዎ። ምክንያቱ ካብ ቁፅፅረን ወፃኢ ዝኾነ ነገራት ኣሎ። ንዕኡ ገዲፍናስ ብሓደ ጥራሕ ክንከይድ ኣለና ክንብል ግን ኣይንኽእል ኢና። ፀጥታን ርግኣትን ኣብ እታ ንደልያ ኤሪትራ ከነውሕስ እንተ ደኣ ኮይና እቲ ያታዊ ባህልታትና ከም ዘለዎ ኣብ ኣከባቢኦም ባዕላቶም ክመሓድርሉ ከም ዝኽእሉ ጌርና ንኩልና ብዝሰማማዕ ኩልና ንገብሮ ግን ቅዋም ጌርና ክንመሓደር ንኽእል ኮይኑ ስምዓኒ። ብዙሕነት ኣብ ግምት ከነእቱ ኣለና። ሓድነት ኣብ ብዙሕነት ዝብል ኩሉ ግዜ ኣገዳሲ ረቋሒ ምዃኑ ግን ኣይንረስዓዮ። የቐንየለይ። የቐንየልና ኣቶ ሰንጋል። ኮምፕሊመንታሪ። ኮምፕሊመንት። ሕራይ ንስኻ ኮምፕሊመንታሪ ኢልካ። ሕራይ ሕራይ ንስኻ ኮምፕሊመንታሪ ኢልካ ኣለኻ። ዶክተር ኣማኑኤል ድማ ክልቲኡ ኮምፕሊመንታሪ ኤንድ ሳፕሊመንታሪ ኢሉ ኣሎ። ኣቶ ጳውሎስ ድማ እንታይ ኢኹም ኢልኩም? ዳርጋ ክልቲኡ ምሽ? ኣነስ እንታይ ዘሎ መስለኪ፣ ኢቭን ናው ናይ ደቂ ኣንስትዮ ሮል ኣረኣያና ሓደ ኣይኮነን። ኢቭን ኣብዛ ዲስካሽን እዚኣ ልክዕ ጥንቅቕ ኢልና፣ ኤግዛክትሊ፣ ጥንቅቕ ኢልና መፅናዕቲ ገርና እንታይ ንኸዶ እምበሪ ኮንክሉዥን ንህበሉ እዋን ኣይኮነን። ነገር ኣይኮነን። ኦኬ፣ ፅቡቅ፣ ብጣዕሚ ፅቡቅ መልሲ። ሕጂ ሓው ገሪማ መስቀል ኢድካ ሓፍ ኣቢልካ ብኢድካ ግን ብቴሌፎን ብኣፕ ጌርካ ሬይዝ ሃንድ ዝብል ኣሎ ኣብታ ኣፕ፣ ብኡ ጌርካ ፀቐጠለይ። ኢድኩም ሓፍ ኣብሉ ክብል እንከለኹ በቲ ኣፕ ጌርኩም፣ ንምንታይ ኣይክሪኤካን ይኸውን ይኽእል ወይ ከም ገለ። ስለዚ ምእንቲ ሽምካ ክወፃለይ ኣብቲ ሊስት ኣለኒ ኣብ ቅድመይ፣ በቲ ኣፕ ጌርካ ሬይዝ ሃንድ ትብል ኣላ፣ ንዓ ፀቐጣ። ኣብ ኮምፒውተር ስለ ዘለኹ እየ። ወላ ብኮምፒውተር ከማን ክትገብሮ ትኽእል ኢኻ፣ ብክልቲኡ ክትገብሮ ትኽእል ኢኻ። ስለዚ ኣበየት እምበር። ግን ኤኒወይ ደሓን ደሓን፣ ኢትስ ኦኬ። 20 ደቂቕ ኣለና ልክዕ። ኣሕፅር ኣቢልኩም ሕቶታትኩም ተሂብኩምና ፅቡቅ ነይሩ። ካብ ዓንተወይ ተፀበየ ክምለሰካ እየ። ገሪማ፣ ተስፋ ጋብር ካብ ዓንተወይ ኢዱ ሓፍ ኣቢሉ፣ ተስፋ ጋብር ኣሎ፣ ድሕሪኡ ዕቁባይ ፍስሃ ኣሎ። ክልቴኹም ሞኒ ቀልጥፍ ኢልኩም ትሕቶኹም ወይ ርእይቶኹም ሃቡና። And ተስፋ ጋብር ኣንሚዩት ግበራ ቴሌፎንካ ወይ ላፕቶፕ። ተስፋ ጋብር ኣለኻ? ሄሎ ሄሎ ሄሎ። የስ፣ መርሓባ መርሓባ። Thank you, thank you very much. ስማዕ ኣለኹ ድየ? ንሰምዓካ ኣለና፣ go ahead. ዕድል ከጥፋ ኣነ። ደሓን ደሓን፣ it's okay፣ መለሰካ። Go ahead ተስፋ ጋብር፣ ንሰምዓካ ኣለና። ኦኬ፣ መጀመርያ ንኣርባዕቴኹም ዘለኒ ዝለዓለ ክብሪ ክገልፅ እፈቱ። ብፍላይ ሓፍትና ከውሰር፣ ቅድሚ ሕጂ ኣብ AAN ዝገበርክዮ ኢንተርቪው ነይሩ። It was very impressive, very inspirational, and I would like you ከም ኤርትራዊ ኣብ ሰሙን ሓንቲ ግዜ ወይ ኣብ ወርሒ ሓንቲ ግዜ እንዳመፃኺ ነዘን ደቂ ኣንስትዮና ኢምፓወር ዝገብር ፕሮግራም እንተትገብሪ ደስ ምበለኒ። ደፊረኪ ይኸውን መቸም ተስፋ ገብር። ካልኣይ ንኣያና ጳውሎስ፣ ዶክተር ኣማኑኤል፣ ከምኡ ድማ ሓውና፣ ኣሚን ኣያና ሰንጋል፣ ንዓኹም እውን ሰለስቲኹም ዓቢ ክብሪ ኣለኒ። ትገብርዎ ዘለኹም ኣበርክቶ ኣብ ፃምኡ ውዒሉ እታ ሓራ ዲሞክራሲያዊትን ሰላማዊትን ኤርትራ ንሪኤላ እዋን ርሑቅ ከይከውን ተስፋ ገብር ማለት እዩ። ብድሕሪኡ ኣብዚ ሕቶ ኣነ እዛ ናይ ሓውና ድሒሩ ዝሓተታ ሕቶ ሲ ከውሰር እውን ዝወሰኸትላ ሕቶ እንታይ እየ ክብል ዝደሊ መስለኩም? ኣነ ምስቲ ሓውና፣ እቲ ሓውና እንታይ እዩ ዝብል ዘሎ? ንሕና እንድሕር ደኣ ሞደርን ኔሽን ኮይንና ቢልድ ክንገብር ደሊና ሲ ንኩላትና ኮመን ኩላትና ዘይውፃእ ካብ ኩላትና ተወኪሱ ግን ሓደ ሃገራዊ ክስታይሲ ክህልወና ኣለዎ። ምክንያቱ ንሕና ፋሕፋሕ ኢልና ኣለና፣ ተመሊስና ኣብተን ዝዓበናለን ዓዲ ከድና ሕጂ ብዕራይ ፀሚድና ንሓርሰሉ ኣይረኣየንን። መብዛሕትና ኣብቲ ረብሓ ዘለዎ ከባቢታት ኣብ ገማግም ባሕሪ ገለ ኢና ክንከይድ። ከምኡ እንድሕር ኮይና ከዓ ንኩላትና ሓደ ዝገብር ዩኒቨርሳሊ ዝያዳ ዩኒቨርሳሊ ዝፀቅጥ ሕጊ ክህልወና ሃገር ለኸ ከዓ ኢሉ ፀቂጥላ ነይሩ። ሃገር ለኸ፣ ኣብ ሃገር ለኸ ክንዛረብ ኣገዳሲ ኮይኑ ይስምዓኒ ኢሉ። ስለዚ ኣብታ ትምልስዋ ዝነበርኩም ግን ብባህላዊ እንታይ እዩ ዝበሃል ሕጊ እንዳባ ገለ እዩ ማለት እዩ። ንዓይ ሕጊ እንዳባ ከም ሰብ ኣነ ናይ ሕጊ ተምሃራይ ኣይኮንኩን፣ ግን እንታይ እየ ዝብል ኣነ ከም መወከሲ ክንጥቀመሉ ንኽእል ንኸውን። ምስዚ ሕጂ ኣብ ዓለምና ዝግበር ዘሎ ክራይማት ምስቲ ገለ ነገራት ግን ምስቲ ግሎባላይዜሽን ግን መብዛሕትኡ ኣፕላይ ዝኸውን ኮይኑ ኣይስምዓንን። This is my personal thing። ምክንያቱ ናይ ኩናማ ሕብረተሰብ ናቶም እንድሕር ሕጊ እንዳባ ኣለዎም ኮይኑ ኣብ ትግርኛ ሕብረተሰብ ናቶም ሕጊ እንድሕር ኣለዎ፣ ኣብ ትግርኛ ጥራይ ኣብ ዝተፈላለየ ኣውራጃ ዝተፈላለየ ሕጊ እንድሕር ኣሎ ኮይኑ ነዚ ኩሉ ሪኮንሳይል ክትገብር ከም መወከሲ ክትጥቀመሉ ትኽእል ኢኻ። ንኩሉ ድሓቁፍ ጌርካ እቲ ንኩሉ ክሓቁፍ ዝኽእል ክትጥቀመሉ ትኽእል ኢኻ። ኣዘርዋይስ ግን ንዕኡ ከም ብዙሓት ነገራት ዓበይቲ ናይ ቀደም ሕጊ ዝነበሩ ሕብረተሰብ እኳ እዚ ገለ መለ ገለ ኢሎም ከተዓባብይዎ ስለ ዝርኢ it's a matter of discussion። ህዝቢ ተሰማሚዕሉ ባይቶ ተዘትይሉ ንኩሉ ዝሓቁፍ ሕጊ ክህልወና ደስ ይብለኒ ማለት እዩ። እተን ሕቶ ክሓተን ደልየ ዘለኹ ግን ኣቶ ሰንጋልን ብፍላይ ኣቶ ሰንጋልን ኣቶ ጳውሎስን ኣነ ክሓተን ደልየ ዘለኹ ኣብቲ ናይ ኤርትራ ዶክተር ዳንኤል ናይ ሎው ሶሳይቲ ሓላፊ መማህርትና እውን ዝነበረ ቀደም ኣብ ኤርትራ ኢሉ ሕግታት ኣሎ፣ ብዙሕ ፕሮክላሜሽን ዝወፀ ሕግታት ኣሎ። እንታይ ደኣ ኣይትግበርን ስለ ዘሎ እዩ። ኣብዚ ቀረባ ግዜ ፎዝያ ሓሽምን ሓውና ስዩም ኣብ ኣሜሪካ መፂኦም ከለዉ እውን ንሳቶም እውን ኣተንቢሆም ነይሮም። ሓደ ሰብ ካብ ኣስመራ ዝበለኒ እውን እንታይ እዩ እኹል ሕጊ ዝተነድፈ ኣሎ፣ ግን ንኢሳያስ ክሓትዎ ከለዉ ኢምፕሊመንት ክግበር ከሎ ንኢሳያስ ኣብ ዝሓተትሉ ግዜ ክፍርሞ ኣይደልን እዩ። መዓልታዊ እዩ ዘናውሖ። ንምንታይ የናውሖ? እሱ ጥራይ እዩ ዝፈልጣ። ኣብ ኤርትራ ከዓ ገባርን ሓዳግን እሱ እዩ ዘሎ ማለት እዩ። ተዘይኮይኑ እቲ ሕጊ ከም ዘሎ እዮም ገሊፆም። ኣነ ግን እዚ ሕጊ እዚ ኣሎ ንብሎ ዘለና ንኣብነት ሕጊ ሓደ ካብቲ ቀንዲ ጥቕሙ ሕጊ ሲ ኣነ ብፍላይ ናተይ ብቢዝነስ ዓይነት ክሪኦ ከለኹስ ነቲ ፎሬን ዳይሬክት ኢንቨስትመንት ዘተባብዕ ሕግታት ክህልወና ኣለዎ። ቢዝነስ ራን ከም ትገብር ኢንቨስተር መፂኡ እንታይ ዓይነት ናይ እንታይ እዩ ዝበሃል ፓተንት ራይት ናይ ኮፒ ልዕሊ ሶሪ፣ ልዕሊ 3 ደቂቕ ኬድካ፣ ልዕሊ 3 ደቂቕ ኬድካ ኣሕፅር ኣብለለይ ትሕቶ ፕሊዝ፣ ተስፋ ጋብር ሓወይ። መሬት ድማ ፎርማሊ ናይ ታይትል ዲድ ሰብ መሬት ገዚኡ ገዛ ገዚኡ ታይትል ዲድ ዝቕየረሉ ፎርማልስ ኣሎ ዶ የለን? ኣነ ክሳዕ ዝፈልጥ ሲ ወዲ ከለ ደላላይ ኣምፂኻ ከም ዝግበሮ ከም ዝግበሮ። ስለዚ ብሰንኪ እዚ ከዓ ኣብ ኤርትራ ዝተባእሳ ፋሚሊታት ዝተባእሳ ቤተሰባት ብዙሕ ኣለዉ፣ ገዛእን ሸያጥን ገለመለ። እዚ ሲ ዓብዪ ሽግር እዩ ዝፈጥር እሞ ኣሎ ዶ የለን? ብዛዕባ እዚ ክትነግሩና ምደለኹ። የቐንየለይ። ታንክ ዩ ተስፋ ጋብር። ማሕፅር ኣቢልና ንምንታይ እቲ ግዜ ስለ ዝኸደ ዳርጋ 3 ሰዓት ጌርና። ኩሉ ግዜ ኣብ ከምዚ ዓይነት ሰሚናራት ኣብቲ መጨረሽታ ይምቅር እቲ ዕላል እሞ ኣሕፅር ኣበሉልና ኢኹም። እዚአን ዝሓተተን ሓውና ተስፋ ጋብር፣ ኣቶ ሰንጋል ን ጳውሎስ ኢሉ ሰለስቲአን ሕቶታት ክሓቱ እንተትህብዮም፣ ሰለስቲአን ሕቶታት ክሓቱ እንተትፈቅድሎም ብሓንሳብ ሕፅር ኣቢልና ክስታይ ንገብር። ሓራይ ኦኬ። እሞ ገሪማ መስቀል ፕሊዝ ጎ ሄድ፣ ኣንሚዩት ግበራ ቴሌፎንካ፣ ሕተት ሕቶት ዘለካ። ስማዕ ዶ ኣለኹ? ፅቡቅ እውን ትስማዕ ኣለኻ። እወ እወ ትስማዕ ኣለኻ። መጀመርያ ንኩልኻትኩም ነዞም ነዚ መደብ እዚ ዘዳለኹም የመስግነኩም። ካልኦት እውን ተገዳስነት ኣርኢኹም ኣብዚ ዝተኻፈልኩም እውን የመስግን። ሓንቲ ክብላ ዝደላ ኣነ ሽመይ ገሪማ ገብረ መስቀል ይበሃል። ካብቶም ሕጊ እንዳባ ብ1988 ክቡር ኣባ ኣጎስቲኖ ተድላ ብዝሃቡና ሓበሬታ መሰረት፣ ብዝኣከብዎ ፅሑፋት መሰረት ሕጊ እንዳባ ናይ ሸሞንተ ከባብታት ኤርትራ ካብቶም ዘዳለኹ ኣነ እየ። እታ ፅሑፍ እውን ልዕሊ ትረኣየኩም ተድልያ ኣብዚ እውን ነተለ እዚኣ እታ ሕግን ስርዓትን መሬት ዓዲ ኣቦ ትብል። እዚ ከዓ ቅድሚ ማቶም ኣባ ኣጎስቲኖስ ተድላ ሓደራ ኢሎም ዝሃቡና እያ ወፂኣ ኣላ ማለት እዩ። ስለዚ ብዛዕባ ሓፍ ኣብላ ቁሩብ፣ ሓፍ ኣብላ፣ ሓፍ ኣብላ። ኣብ ዌብ ኣትያላ ኣትይዋ ኣሎ ዮሃንስ ኣብቲ ናይ ኦኬ ፅቡቅ፣ ታንክ ዩ። ስለዚ ኣነ ብሕፅር ዝበለ ዝብሎ እንታይ እዩ፣ እቲ ሕጊ እንዳባ ሓደ ነባሪ ዝኾነ ሕጊ የለን፣ ንሶም እውን ባዕሎም ይብሉ እዮም። እቲ ሓደ ሕጊ እንዳባስ ተቐባልነት ዝረኸበሉ ምኽንያት ዳርጋ ብፅሑፍ ዘይሰፈረ ከሎ ዓመታት ዝኸደሉ ምኽንያት ጠፊእካ። ብህዝቢ እቲ ሕጊ ክሕግዎ ከለዉ ሸውዓተ ሓጋጎ፣ ሸውዓተ ፈፃሞ፣ ሸውዓተ ፃራቦ ኢሎም ኣዋርሕ ኣብ ኩሉ ቦታታት ኣብ ኩሉ ከባቢታት እናኸዱ ዘፅደቕዎ ምስ ህዝቢ ተዛትዮም ነቲ ዝነበረ ህሉው ኩነታት ንምምላስን ነቲ ዘሎ ህዝባዊ ምምሕዳር ናይ ገረብ፣ ናይ ሕርሲ፣ ናይ ውርሻ፣ ናይ ኮታ፣ ናይቲ ኩሉ ሽዑ ዝነበረ ኩነታት ዝምልስ ሕጊ ስለ ዝኾነ ኩሉ ግዜ ነባሪ ኮይኑ ይኸይድ። ዝሓረረ እውን እንተኾነ፣ ዝጠፍአ ብኹናት እውን እንተኾነ፣ ንዑ እውን እንተኾነ ህይወት ምስ ህዝቢ ተዛትዮም ዘስፈርዎ ስለ ዝኾነ ክሳብ ሕጂ ነባሪ ኮይኑ ኣሎ እብል ኣነ ማለት እዩ። ካብኡ ሓሊፈ እቲ ቀንዲ ሕጊ እንዳባ ንኩለን ነናእሽቱ ፍልልያት ነይርዎ እዩ። ርግፅ Sorry, I'm in a Skype meeting. ኣሚዩት ገብረካ። ንመን ንዓይ? ኦኬ። ኖ ንተስፋ ጋብር እዩ ሰሚዕናዮ ዘሎ። እቲ ተቐባልነት ዘለዎ ምኽንያት እውን እንታይ እንተ ደኣ ኢልና ኣብቲ ሕጊ ክሕግግዎ ከለዉ ወይ ድማ እቲ ሕጊ ኣብ ባይቶ ብሕጊ ክፈርዱ እንከለዉ ንሰብ ዝበለት ነብሲ ግብ ንሓቂ ዝበለት ነብሲ ክብ የብላ። ሎሚ ብሕጊ ኣብ ቅድሚ ንጉስ ፍረድ፣ ፅባሕ ከዓ ኣብ ቅድሚ ኣምላኽ ፍረድ ኢሎም በዚ ኣገባብ እዚ ድማ እቲ ማሕልኦም የካይዱ። ከሳስን ተኸሳስን ዳኛን ድማ እቲ ሕጊ ኣብ ዝተመርኩሶም ይትግብርዎ ነይሮም ማለት እዩ። ስለዚ ሲ እቲ ሕጊ እንዳባ ኣብ ሕጊ እንዳባ ዘይስፈረ እውን ወፅኡ ነይሩ እዩ። ምክንያቱ ሕግና ነባሪ ኣይኮነን። ዋላ እኳ ሕጊ ዓደቦ ነዊሕ ኢልካ ዘይትቕንጥቦ ሓፂሩ ኢልካ ዘይትልቅቦ ኢሎም ዝዛረቡ እንተነበሩ፣ ሕጊ እንዳባ ግን ነባሪ ስለ ዘይኮነ ኩሉ ግዜ ኣብ ሕጊ ዘይስፈረ ክመፅእ እንከሎ እቶም ፀሓፍቲ ዝበሃሉ ተዛትዮም እንታይ ንግበር ኢሎም ኣብኡ ተዛትዮም እናመልእዎ ዝኸይድ ደኣ እምበር ዘይንቀሳቐስ ዘይምዕብል ንቑፅ ዝኾነ ሕጊ ኣይነበረን። ስለዚ እንታይ ንምባል እየ፣ እቲ ሕጊ እንዳባ ከም ዘይናትካ፣ እቲ ሕጊ እንዳባ ተጋራጫዊ ዘይኮነ ምስ ምዕባለ ዘይከይድ ኮይኑ ይኮነ። እቲ ሕጊ እንዳባ ዝነበረ ነቲ ህሉው ኩነታት ድማ ኣብቲ እዋን እቲ ዝመለሰ በብእዋኑ ድማ እንዳተመሓየሸ ዝኸይድ ስለ ዝኾነ ሲ ኣነ ንጎኒ ጨሊፍካ ምትራፉ ካብ ሱርካ ድማ ምልቃቕ ስለ ዝኾነ እዚ ነገራት እዚ እንተሓሰብናሉ ፅቡቕ ይብል። ኣነ ነዚ ሕጊ እንዳባ እዚ ክምዕብል ዳ ኣለዎ እምበሪ ስሩ ክነቅዕ ክገድፍ የብሉን ዝብል ኣረኣእያ እዩ ዘለኒ እሞ ንሳ ክገልፅ ደልየ። ካብኡ ሓሊፉ ግን ሓንቲ ምስኣ ዝተኣሳሰረት ቅድም ዝሃብኩማ በዓል ዶክተር ኣማኑኤል ሓንቲ ርእይቶ ዘላትኒ ሕቶ እንታይ እያ? ንሕናሲ እዚ ስርዓት እዚ ድሕሪ ምልጋስ ስርዓት ኢሳያስ ሲ ተዳሊና ክንፀንሕ ትብል ኣረኣእያ እያ ዘላ። እዚስ ቁሩብ እንታይ ሽሙ መሲላ ተራእያትኒ ማለት እቲ ንሓደ ዝዓገዘ እዚኣስ ንሓዛ ዶ ወይስ ምስ ሓዘት ስጋ ዶ ዋላ እዚ ክሳድ ዶ ወይስ ሰለፍ ንማቐል ኣብ ዝብል ኣብ ክንዲ ምዝራብ ሲ መጀመርያ ዝዓገዘ እዚኣ ምትሓዝ ዶ ኣይሓይሽን? ስለዚ ሲ እቲ እታ ድሕሪ ስርዓት ኢሳያስ ኣብ ሓደ ሕማቕ ኩነታት ንኸይንወድቕ፣ ድሕሪ ስርዓት ኢሳያስ ዘይንቡር ኩነታት ኣብ ኤርትራ ንኸይፍጠር ኢልካ ኣብ ክንዲ ምድላው መጀመርያ ነዚ ስርዓት እዚስ ብኸመይ ይተኣለ ኣብ ዝብል ምትኳር ዶ ይሓይሽን? እዚኣ እታ ሕቶ ዘላትኒ ንኩልኻትኩም እሞ የቐንየለይ። ክብረት ይሃበለይ። Okay, thank you, ክቡር ሓው ገሪማ ገብረ መስቀል። ሓንቲ ክንውስኽ ኢና። ክልተ ኢድኩም ሓፍ ኣቢልኩም ኣለኹም። ዳዊት ሓፀር ድያ ሕቶኻ? ንውድእ ኣለና ማለተይ። ኣንሚዩት ግበራ ቴሌፎን። ኣንሚዩት፣ ኣንሚዩት። ሰምዓካ ኣለና። ሰምዓካ ኣለና። ካውዘር ናተይ ኮንክሉዲንግ ንእሽተይ ኮመንት ኣብታ ደካትዐት ነጥቢ ክህብ ስለ ዝደለኹ እየ እምበር ሕቶ የብለይን። ኦኬ፣ እሞ ኣብ ዳሕራይ ከእትወካ እየ። ሓዛ፣ ሓዛ እታ ሓሳብ። ኦኬ፣ ታንክ ዩ። ኦኬ፣ ሰይድ ኣሕመድ፣ ኢድካ ሓፍ ኣቢልካ ኣለኻ። ናትካ ናይ መጨረሽታ ሕቶ እያ። ድሕሪኡ ናብ መዛዘሚ ክንኣቱ ኢና። ሰይድ ኣሕመድ፣ go ahead, please. ሰላም ዓለይኩም፣ ብዙሕ ሰላም ንኩልኹም። ኩልኻትኩም ኮንሰር፣ ዶክተር ኣማኑኤል፣ ጳውሎስ፣ ኣዝወላ ሰንጋል ብጣዕሚ ነመስግን ነቲ ዝገበርኩሞ። ዶክተር ኣማኑኤል ሞር ሰምዓካ ነይረ፣ ሓይልኻ ኣብ ሕጊ እንዳባ፣ ሕጊ እንዳባ ጥራይ ትብል ነይራ። ቁሩብ እኳ ጳውሎስ ዳሕራይ ንእሽተይ ብዛዕባ ናይ ሸሪዓ ኮርት ከም ዘለውን መንሽን ገይሩ ነይሩ። ሕጂ ሕጊ እንዳባ እዚ ትራዲሽናል ድዩ ወይስ ሃይማኖታዊ? ሃይማኖታዊ እንድሕር ኮይኑ ድማ how is it going to be እቲ ሸሪዓ ኸኒ ኢኳል ፉቲን ወይ ከዓ ኣተኩሮ ክህልዎ ኣይግባእን ዶ? ምክንያቱ ሰንጋል እንታይ ክብል ፀኒሑ? Unity in diversity. How can you have unity in diversity when you're only talking about ሕጊ እንዳባ? ምክንያቱ በዚ ሎም ምሸት ደምሰናዮ ሕጊ እንዳባ is like a kind of one size fits all ኣይመስለንን። ነዚ ከዓኒ መፅናዕቲ ሒዝና ዲፕሊ እንተደይ ጌርናዮ ኣብ ዘይነበረና ህልኽ እውን ከእትወና ይኽእል እዩ። ካልኣይቲ ሕቶይ ድማ ዶክተር ኣማኑኤል ብዛዕባ ሳዋ ከምዚ እዩ እቲ more or less like a kind of technical school ወይ ድማ ኢንስቲትዩት እዩ ነይሩ ኢልካ። ኣነ ግን ነዚ ዝመስለኒ from day one ንእስራኤል ከይዶም ምስ በሉ፣ you know what I say to myself? ኮማንዶስ ኣበይ ከይዶም ተማሂሮም? ኣብ እስራኤል። ስለዚ እዚ ድማ second generation of commandos but a little bit illiteracy ወይ ከዓ መሃይምነት ዘጥፍኡ ኮይኑ ዶ ኣይስማዓካን? እዚ ከዓ ኣይረኣየካን ነይሩ ማለት ድዩ? እቲ the alpha and omega of the problems ናይ ሳዋ ጋና ኣብቲ ድሮዊንግ ቦርድ ኮላሲ ፍሉጥ እዩ ነይሩ። ምክንያቱ I'm not sure you can correct me፣ ብ89 ድዩ ወይ ብ87 መጠረስታ ጉባኤ ዝግበሩ ህዝባዊ ግንባር ኩናት ኣብቂዑ እዩ። ካብ ሕጂ ኸ ኩናት በየናይ ሸነኽ ክመፀና ኸውን ንዝብል፣ ሱዳን ናይ ኤክስፓንሽኒስት ሕልሚ የብሎምን፣ ኢትዮጵያ እውን ከምኡ ኣሎ እዩ። እንተ ደኣ ከምኡ ኢሎም ኮንክሉድ ጌርና ነርና ኮይና ኣብቲ ግዜ እቲ፣ I think ሳዋ was meant for that kind of solution. Thank you very much. የቐንየለይ፣ ሕቶ ወዲአ ኣለኹ። ሓንቲ ንእሽተይ ክምልእ፣ እታ ሕጊ እንዳ ግዜ እንዲ የለኹን፣ ግዜ የለን ኮይኑ። ሕጊ እንዳባሲ ናይ ገሊና ብሕማቕ ንርድኦ ኣለና ማለተይ፣ ናይ ከበሳ ጥራይ ኣይኮነን፣ ናይ ክልተ መንሳዕ ኣሎ፣ ናይ ትግረ ኣሎ፣ ናይ ስንግናና ናይ ኩናማ ኣሎ። ስለዚ ሲ እዚኣ እቲ ሕጊ እንዳባስ ኩለን ኣብ ኤርትራ ዘለዋ፣ ናይ ዓፋር ኣሎ፣ ኩለን ኣብ ኤርትራ ዘለዋ ነናተን ወይ ደኣ ዘይጠመርኦ ኮይነ እምበር ነናተን ሕጊ ኣለወን። ንሳ ንክገልፀለ እየ። Thank you. ሶሪ፣ ኣብኣ ከለካ ይቕሬታ ግበረለይ ጳውሎስ ሓወይ። ምክንያቱ ናይ ሸሪዓ ኮርት ነይሩ እዩ። ናይ ሕጊ እንዳባ ኮርት ኸ ነይሩ ድዩ ወይስ ብሽማግለታት ጥራይ እዩ ዝካየድ ነይሩ? Thank you. ሕራይ ካውዘር ኣነ ክምልስ ዶ? ኦኬ፣ ሕጂ በብሓንቲ ዕድል ክበኩም እየ። ንናይ ተስፋ ጋብር፣ ናይ ገሪማ ገብረ መስቀል፣ ናይ ሰይድ ኣሕመድ፣ ናይ ሰለስቲኦም ሕቶታት ብሓንሳ እክብ ኣቢልኩም ኣሕፅር ኣቢልኩም ሰለስቲኹም እንታይ ግዜ ከይዱና ኦልሬዲ 2 ደቂቕ ኦቨር ንኸይድ ኣለና። ዶክተር ኣማኑኤል, go ahead please. እቲ ሕጊ እንዳባሲ ንኩሉ ከምዚ ሓው ገሪማ ክብሎ ዝፀንሐ ንኩሉ እዩ ዝሓቁፍ። ንኣብነት ከም ኣብነት እንድሕሪ ክንወስድ እንድሕሪ ኮይና ናይ ብሄረ ሳሆ ኣልቁኑን ኣልሩፍ ልል ሙስሊም እዩ ዝብል። እዚ ከዓ እቲ ሸሪዓ ሕጊ እውን ኣብኡ እዩ ዝመፅእ ማለት እዩ። ስለዚ እቲ ሕጊ እንዳባስ ናይ ከበሳ እቲ ሓደ ከዓ ዝበሃል ነገር እዚ ጌጋ ርድኢት እዩ ዘለዎ። ካብኡ ክንጥንቀቕ ኣለና። ምክንያቱ ሕጊ እንዳባ ክንብል ከለናስ ንኩሉ እዩ። ነቲ ኣብ ቤት ፍርዲ መፂካ እውን ናይ ሸሪዓ ቤት ፍርዲ ነይሩ እዩ። ኣብ ዓዲ ዝተገብረ መርዓ ዝተገብረ ብሕጊ ናይ ሸሪዓ ክርአ እንድሕር ኮይኑ ኣብቲ ናይ እንታይ ሽሙ እዩ ዝረአ ማለት እዩ። ስለዚ እቲ ኣሰራርሓ ስለዝኾነ ኣብኡ ናይ ፕሮሰስ ሓንቲ ወላ እኳ ነቲ ናትካ ኣመለኻኽታ ዝቕበሎ ከም ሓሳባት እንተኾንኩ ኣብቲ ዝበልካዮ ኣይሰማማዕን እየ። እስራኤል ስለ ዝኸድና ንሕና እስራኤላውያን ኮይንና ማለት ኣይኮነን። ሓደ እቲ ክጥንቀቀሉ ዘለና ፍልጠት እዩ። ኣብ ፍልጠት ከዓ ከም ናህና ተመሳሳሊ ካብ ዝተፈላለየ ቦታ ዝመፁ ሰባት ስለ ዝነበሩ ኢና ከድና። ከም ዘለዎ ከዓ ኣይቀዳሕናዮን። እቲ ናይ ሃገራዊ ኣገልግሎት ዝበሃል እስራኤል ዝበልዎን ንሕና ዝገበርናዮን 80 ሚሊት ፍልልይ ኣለዎ። ኣብ እስራኤል ድሕሪ መፂካ 3 ዓመት እዩ ዝብል፣ ናይቶም ደቂ ተባዕትዮ፣ ናይ ደቂ ኣንስትዮ ከዓ 2 ዓመት እዩ ዝብል። ንሳቶም ልዕሊ 2 ቢልዮን ዶላር ካብ ኣሜሪካ እዮም ዝረኽቡ። ንሕና ግን 5 ሳንቲም ዝህበና ስለ ዘየለ ነቲ ንሱ ርኢና ናቲ ናህና ኣዳፕት ንምግባር ካብኡ ከዓ 6 ወርሒ ወታደራዊ ትምህርቲ፣ 12 ከዓ ኣብተን ሚኒስትርታት ክመሃራ ተባሂሉ። ብድሕሪኡ ግን ዝማዕበለ ዝሰርሐ እቲ ታሪክ ስለዝኾነ ኣብኡ ብዙሕ ክዛረብ ኣይደልን እየ። ስለዚ ንኩሉ ኣብ ላምሳም ድሕሪ ጌርካ ኣብ ሓደ ክተምፅኦ እንድሕር ኮይንካ ኩሉ ግዜ ጌጋታት እዩ ዝመፅእ ዝብል ርድኢትን ምስ ምሉእ ኣኽብሮት እቲ ዝበልካዮ ከም ዘይሰማማዓሉ ክነግረካ ይደሊ። እቲ ኣብ ሳዋ ዝበልክ ቮኬሽናል ትምህርቲ ኣይበልኩን። ኣብ ሳዋ ዝመሃር ዝነበረ እቲ መጀመርያ ክመፅእ እንከሎ እዚአን እየን ነይረን። ብድሕሪኡ ግና ነቲ ናቱ ክጥቀመሉ ስለ ዝደለየ ካብቲ መንፈስን ኣረዳድኣን ዋላ ናይቲ ሕጊ ዝወፀን ወፃኢ ይኸይዱ፣ ወፃኢ እዩ ከይዱ። እቲ ናይ ሳዋ ኣሰራርሓ ሃገራዊ ኣገልግሎት ኤርትራ ዘይኮነሲ ሃገራዊ ኣገልግሎት ኣብ ኩሉ ዓለም ዘሎ እዩ። ምክንያቱ ብፍላይ ድማ ድሕሪ ውግእ ክትመፅእ እንከለካ ሕውየት ተድሊ። ሕውየት ክትገብር እንድሕር ኮይንካ ከዓ እቲ ኣገልግሎት ኮምፐልሰሪ እዩ፣ ኣብ ሙሉእ ዓለም ዝሰርሕ እዩ። ናይ ኤርትራ ግን ደረት ዘይብሉ ኣሰራርሓ ስለዝኾነ ካብ ጥቕሙ ናብቲ ሕብረተሰብ ጉድኣቱ፣ መብረሲ ናይ መንእሰያትና ካልእ ካልእ እዚ ዝርዝራዊ እንታይ ሽምታት ተፃሕፈን ዝተዘረበሉን ስለዝኾነ ኣብኡ ክኣቱ ኣይደልን። ስለዚ እተን ሕቶታት ቀሪበን ነበራ ነዚአን እየን ነይረን። እተን ካልኦት ግን ዝያዳ ንመን ሽሙ ዝቐርባ እየን ነይረን መስለኒ፣ ናብ ጳውሎስን ናብ ሰንጋልን ዝቐረባ እየን ነይረን። ንኦም ክቀርበሎም ዝያዳ ምስቲ ግዜ ዘለና ማለት እዩ። ኦኬ፣ እሞ ኣሕፅር ኣቢለ ዶ? Okay, go ahead. Yes, please. ኣሕፅር ኣቢለ እዛ ተስፋ ጋበር ዝሓተቶ ኣገዳሲ እዩ። ምክንያቱ እቲ ትራዲሽናል ምስ ሞደርን ኣሜሪካ ተተሓዘ ዝብል እዩ። እቶም ዝወፁ ሕግታት ንኣብነት ናይ ማዕድን ማይኒንግ ሕጊ፣ ኢንቨስትመንት ሕጊ፣ ካልኦት ክትርኢ ከለካ ኣብ ላዕሊ ክትሰርዖም ትኽእል ኢኻ። እቶም ናይ ሕጊ ፈለጣት ናህና ብሓቂ እዮም ዝገርሙኒ ነይሮም። ፅቡቅ ሕጊ እዮም ዘውፅኡ፣ ምትግባሩ ካልእ ጉዳይ እዩ። ስለዚ እዚኣ እሳያት ኣላ። ገሪማ፣ ነባሪ ሕጊ ኢልካ በቲ ሓደ ወገን ከዓ ኢቮልቭ ከም ዝገብር ከም ዝልውጡ እናርኢኻ I think ሓቂ እዩ። ነባሪ ይበሃል። ነባሪ ዝገብሮ እንታይ እዩ? ከምታ ዘልካያ ከመይ ገይሩ እዩ ዝወፅእ እቲ ሕጊ? ተመያይጥካ፣ ተዘራሪብካ፣ ተመሓሒልካ፣ ናይ ኩሉ ስምዒት ወሲድካ ስለዝኾነ ነባሪ ሪላቲቭ እዩ። ንዘለኣለም ማለት ኣይኮነን፣ ግን ነቲ ግዜ እቲ ነቲ እዋንቲ ዘገልግል እዩ። ከምቲ ዝበልናዮ ከዓ ይልወጥ እዩ። ስዒድ፣ ኣገዳሲ ሕቶ ሓቲትካ። ናይ ሸሪዓ ቤት ፍርዲ ኣሎ፣ እንዳባ ቤት ፍርዲ ኸ ኣሎ ድዩ ኢልካ ሓቲትካ። ኣብ ናይ ሃገር ደረጃ ክንበፅሕ ኣለና፣ ናንዳባ ቤት ፍርዲ ዝበሃል የለን። እታ እንዳባ ናይ ስታይ ኣብታ ዓዲ፣ ኣብታ ቁሸት ወይ ከዓ ንሓደ ውሱን ሕብረተሰብ እያ ተገልግል። ናይ ሸሪዓ ቤት ፍርዲ ግን ነይሩ፣ ኣት ናሽናል ለቨል፣ ሃገራዊ ለቨል። ሕጂ ከመይ እዩ እዚ፣ ብኸመይ ወፂኡ፣ ብኸመይ ይሰርሕ፣ ካልእ ግዜ ክንዛረበሉ ዘለና መስለኒ። እንዳባ ሕጊ መሰረቱ ሃይማኖት ክኸውን ይኽእል እዩ። ምክንያቱ ንሓደ ሕብረተሰብ ሃይማኖት ይሕዞ እዩ። ሃይማኖት ቫልዩ ይህቦ። ሃይማኖት ነቲ ባህሊ ስታይ ይገብር እዩ። ስለዚ ዝፈላለ ኣይኮነን፣ ከም መሰረቱ ኣይፈላለን እዩ። ሃይማኖት ዘይብሉ ስታይ ከዓ ኣካል ሕብረተሰብ ከዓ የብልናን። ስለዚ እዚኣ ክብል ደሊ ሓንቲ ነገር ክብላ ዝኽእል እንታይ ክነግረኩም ደሊ፣ ናይ ባህልና ፅልዋ ኣብ ቅዋም ክነግረኩም። ድሕሪ ክንደይ ክትዓትን ገለን እታ መጀመርያ ምስ ነደፍና ሓደ ፖሊሲ ነይሩና። እንታይ ኢና ንብሎ ነርና? ኦፕን ዶር ፖሊሲ። ዝኾነ ሰብ መፂኡ ቤት ፅሕፈትና ብዘይ ቆፀራ እንታይ ይገብር? ሓደ ሰብኣይ መፂኦም። ሕጂ ካብታ ናይ ትግርኛ ናብ እንግሊዝ ትርጉም ነርና። እንታይ ኢልና? እቲ መንግስቲ ኤርትራ፣ ምምሕዳር ኤርትራ ሴኩላር ክኸውን ኢልና። ሴኩላር ሲ ዳርጋ ልሙድ እዩ። ኣብቲ ሞደርን ኮንስቲቱሽን ትርኢ ኣለኻ፣ ሴኩላር እዩ። ሴኩላር እዩ፣ መንግስቲ ኣብ ሃይማኖት ኣይኣቱን፣ ሃይማኖት ኣብ መንግስቲ ኣይኣቱን። ሕጂ ብትግርኛ ከመይ ጌርና ነቐምጣ ዝብል ሕቶ ይመፅእ። መንግስቲ ኣብ ሃይማኖት ኣይኣቱን እዩ፣ ሃይማኖት ከዓ ኣብ መንግስቲ ኣይኣቱን እዩ። ሕጂ እዞም ሰብኣይ ነዛ መንግስቲ ኣብ ሃይማኖት ኣይኣቱን እዩ ዝብል ይርእይዋ፣ እንታይ ማለት እዩ ይብሉና። ከነረድኦም ንፍትን። መንግስቲ ሲ ሃይማኖት የብሉን ከም ትብሉ ዘለኹም ኢሎምና። ሃይማኖት የብሉን ማለት ከዓ እዝግሄር የብሉን ማለት እኮ እዩ። ከመይ ገይሩ ሕብረተሰብና ሲ እዝግሄር ዘይብሉ መንግስቲ ይትከል ኢሎምና። ጠጠው ኢልና። ርኻ እቲ ኣረዳድኣ ዓሚቕ እኮ እዩ፣ ሓቆም እዮም። ሕጂ ኣብታ ኮንስቲቱሽን ሪኢኹማ እንተኾንኩም ሴኩላር ዶ ገለ ዶ ዝበሃል የብላን፣ ኣውፂናያ። እቲ ኣገዳስነት ናይ ኣረዳድኣ ናይ ሕብረተሰብና ባህሊ ከዓ ስእልካ ክትጥሕሶ ከም ዘይትኽእልኒ። ሴኩላር ከምዛ ዝብለኩም ኣብ ሞደርን ኮንስቲቱሽንስ ሴኩላር፣ ሴኩላር፣ ሴኩላር ብለካ። ንሕና ገዲፍናያ ንሕብረተሰብናን ኣረኣእይኡን ባህሉን መታን ከነኽብር እሞ የቐንየልና ክብል ደልየ። ኦኬ፣ የቐንየልና ኣቶ ጳውሎስ ሰንጋል። ኣሕፅር ኣቢልካ ነዚአን ናይ ተስፋ ጋብርን ናይ ገሪማን ናይ ሰይድ ኣሕመድን ርእይቶ ተለካ ወይ መልሲ ተለካ ሃበና ፕሊዝ። እዋ፣ ናይ ገሪማ ዳርጋ ሓው ጳውሎስ መሊሽዋ እዩ። ሕግታት ኣለና ንፎሬን ዳይሬክት ኢንቨስትመንት፣ ንካልእ ንካልእ፣ ናይ ማዕድን ናይ ገለ ዝብል ኣለና። ምስ ሓው ጳውሎስ ንእሽተይ ዘይሰማምዓላ እንታይ፣ እቶም ዝወፁ ሕግታት ሲ ብሉፃት እዮም ኢልዎም እሞ ኣነ ምስ ንእሽተይ ሪዘርቬሽን ኣለኒ። ኣብ መንግስቲ ኤርትራ ኮይነ ስለ ዝሰራሕኩ ንኸተተግብሮም ብጣዕሚ ዝፅገሙ ሕግታት እዩ ጥራሕ እዮም ዘለውና። ካብ ደገ ይቕድሑ እዮም፣ ይቐምጥዎም እዮም። ንትግባረ ዝሕግዝ ድንጋገታት ስለ ዘይብሎም በቲ ሓደ ሸነኽ፣ ወይ ከዓኒ ኣዝዮም ከምዚ ጀነራላይዝ ዝኾኑ ስለ ዝኾኑ ኣብ ትግባረ ክትመፅእ ከለካ ብጣዕሚ እዮም ዘሸግሩ። ሚኒስትሪ ንግድን ኢንዱስትሪን ኣብ ዝነበርኩሉ ግዜ ዘጋጥመና ዝነበረ ናይ ሕግታት ፀገም ነይሩ። ኣብ ሚኒስትሪ መሬትን ማይን ኣከባብን ኣብ ዝኸድኩሉ ግዜ ናይ ሕጊ ናይ ማይ፣ ናይ ኢንቨስትመንት መዓት እዩ ዘለዎ ንባዕሉ ከምቲ ክትብሎ ዝፀናሕካ። ስለዚ እንታይ እዩ ኣብ ኤሪትራ እቶም ኩሎም ሕግታት ኣዝዮም ዘመናዊ ንምግባሮም ብዙሕ ተሰሪሕሉ እዩ። ግን ዝጎድሎ ነገር ከም ዘሎ ግን ክንኣምን ክንክእል ኣለና። ፈፂምካ ከተተግብሮም ክትደሊ ከለካ ኣብ ባይታ ግን የፀጉሙካ። ኣብ ቢሻ ማዕድን ን5 ዓመት ናይ ኢምፓክት ሪቪው ኮሚቴ ነይረ። እቲ ሞደርን ሕጊ ኣለና ንብሎ ዝነበርና ኣብኡ ከይድና ክትግበር ክንሪኦ ክንደሊ ከለና መዓት ፀገም እዩ ፈጢሩ። ስለዚ ወይ እቲ ሞደርን ንብሎ ሕጊ፣ ዘመናዊ ሕግታትና ጉድለታት ኣለዎም፣ ከማልእዎ ዝግብኦም ፅቡቅ ገይሮም ኣነፂሮም ኣየቐምጡን እዮም፣ ወይ ንዕኡ ንትግባረ ዝሕግዝ ድንጋገታት ከዓ ስለ ዘየውፁ ንበይኑ ግን ክንዛረበሉ ንኽእል ኢና። ንሱ ከም ኣርእስቲ ወሲድና ኣዝዩ ግን ከም ዝነኣድ ጌርና ክንወስዶ ግን ቁሩብ የፀግመኒ ጥራሕ ክብል ደልየ። ግን ኣብኡ ብጣዕሚ ፅቡቕ ነገራት ከም ዘለዎ ግን ይኣምን። ኣብ ናይ ካልኦት እዚ ሕጊ እንዳባ ነባሪ ይኮነን ኣይኮነን። ሕጊ እንዳባሲ ነባሪ ዘይኮነ ዘመናዊ ሕጊ ከማን ነባሪ ይኮነን። መምስ ግዜኡ ከተመሓይሾ ክትክእል ኣለካ። ሎሚ ዘለናዮ እዋን ናይ ኣይቲ ዘመን እዩ። ቅልጡፍ ምዕባለታት እዩ ዘለዎ። ከምዚ ሴልፎን ናትና ኣብ 2 ዓመት ኣብ ዓመት ዝለዋወጣ ዘለዋ፣ እቲ ሕግታትና እውን ዳርጋ ናብ ከምኡ ንምልዋጥ ዘገድድ ኩነታት ክፍጠር እዩ ዘሎ። ስለዚ እንታይ ክብል ደልየ፣ ኣይኮነን ዶ እቲ ያታዊ፣ እቲ ዘመናዊ ባህልታትና ከማን ምስ ግዜ ዝቃዶ እንዳገበርካ ኩሉ ግዜ ክትክልሶ እንተ ደኣ ዘይክኢልካ ሓኒቑ ጥራሕ እዩ ክሕዘካ ዝኽእል። ስለዚ ንዓኣ ዝምልከት እየን ነይረን እተን ክስታያት። ናይ ገሪማ ገብረ መስቀል ኣፀቢቐ ከይመስገንኮ ክሓልፍ ኣይደልን እየ። እዚ ዓብዪ ርስቲ ኢኻ ምስ ኣባ ኣጎስቲኖ ኮይንካ ኣረኪብካና። እዚኣ ዝረኸብኩላ መዓልቲ ብጣዕሚ ኣመስጊነ። ብጣዕሚ ብዙሕ ነገር እያ ሓጊዛትኒ። ብዙሕ ሪሰርች ክገብረላ፣ ብዛዕባ ያታና ናትና ንብሎ ዘለና ንኽፈልጥ እውን ሓጊዛትኒ። ሓው ጳውሎስ ብዛዕባ ናይ ደቂ ኣንስትዮ መሰል ካብኡ እየ ክርዳእ ክኢለ። ኣብኡ እንታይ ዝኣክል መሰላት ኣለወን። መሰል ክብል ከለኹ ግን ከምቲ ዓንቶይ ዝበልካዮ ሕጊ ኩሉ ግዜ ንሃይማኖት እውን ሪፍሌክት ስለ ዝገብር፣ ሃይማኖት ከዓ ናይ እምነት ጉዳይ ስለ ዝኾነ፣ ሕጊ ከዓ ብዛዕባ ፅቡቕን ሕማቕን ጥራሕ ስለ ዝዛረብ፣ ኣብቲ ሃይማኖተይ እንተ ደኣ ገዲዱኒ፣ እንተ ደኣ ኣሚነዮ፣ እሞ ኣብቲ ሕጊ እንተ ደኣ ተፀባሪቑ፣ በቲ ሞደርን ሕጊ ቅቡል ኣይኮነን ክኸውን ይኽእል ይኸውን። ኣነ ግን ርዒመ ክሳዕ ተቐበልኩሉ ንዓይ ግን ፅቡቕ እዩ። ነቲ ሕብረተሰብና ብከምኡ ጌርና ክንርድኦ ክንክእል ኣለና። ናይ ሸሪዓ ሕጊ ሃይማኖቶም ስለ ዝኾነ ይቕበልዎ፣ ንዕኦም ከዓ ፅቡቕ እዩ። ንኻልእ ሸሪዓ ሕጊ ዘይክተል ግን እቶም ንሶም ዝገብርዎ ፅቡቕ ዘይኮነ ኮይኑ ክረኣዮ ይኽእል እዩ። ምክንያቱ ሓቅን ሕማቕን ተዛማዲ ስለ ዝኾነ። ስለዚ እዚ ኣብ ግምት የእቲና ክንከይድ እንተ ደኣ ኮይንና ከምዚ ምበልኩ እሞ፣ እተን ሕቶታት ብከምኡ ተመሊሸን ዘለዋ ኮይኑ ይስማዓኒ። ካልእ እንታይ እታ፣ ምናልባሽ ነተን ኩለን ሕቶታት እሰር ኣቢላ ትምልሽ እንታይ እዩ? ዘመናውን ያታውን ሲ ተኣሳሲሩ ክኸይድ ይኽእል ዶ? እዎ ዘይከይደሉ ምክንያት እንታይ ኣሎ? ኣብ ግዜ ፌደሬሽን በሎ ዋላ ኣብ ግዜ ሃይለ ስላሴ ንናይ መብስዎ መርዓ እሞ ንርኣዮ እንታይ ይብል እቲ ሕጊ? መብስዎ መርዓ እንተ ዲኻ ብሃይማኖት፣ እንተ ደሊኻ ብባህሊ፣ ያታዊ ባህሊ፣ እንተ ዲኻ ብዘመናዊ ምርጫ ይህበካ። እቲ ሰብ ብድላዩ ገይሩ ይኣቱ። ፍትሕ እንተምፅእዎ ንሓዳር ዝምልከት ነገር ክመፅእ ክደሎ ከሎ ከዓ እቲ ሕጊ ባዕሉ ከምኡ ብሎ። እንተ ደኣ ብያታዊ ተመርዒኻ ብያታዊ ጌርካ ከዓ ትፋታሕ፣ ወይ ሕቶ እንተ ደኣ ኣልዩካ ኮይኑ ከዓ ብኡ ጌርካ ነቲ ሓዳርካ ተመሓድሮ ይብል። እቲ ሕጊስ ይቕበሎ እዩ። ብዘመናዊ እየ ዝምርዖ እንተ ደኣ ኢልካ ነቲ ዘመናዊ ሕጊ ተቐቢሉ ከዓ በቲ ዘመናዊ ገይሩ ከዓ የሳስየልካ። ስለዚ ምርጫ ዝህብ ገፊሕ ነገራት እዩ ነይሩና። ኣፀቢቕና ንርኣዮ እሞ ከሳሲ ይኽእል እዩ። ስለዚ እዞም ያታዊ ባህልታትና ከም ዘለዎ ሒዝና ምምስ ግዜ እንዳ ከም ዝቕየሩ እንዳገበርና ግን ሓንቲ ሓድነት ኣብ ብዙሕነት ዘለዋ ሃገር ክንሃንፅ ግን ከም ንኽእል ኣይጠራጠርን። ርእይቶይ ጥራሕ እያ ግን እዚኣ ርእይቶይ እያ፣ ናተይ ርእይቶ እየ ዝብል ዘለኹ። ብከምኣ ተረድኡለይ። የቐንየለይ። ኦኬ፣ ልክዕ ኣብታ ሰዓትካ ጠጠው ኢልካ፣ የመስግነካ ሓው ሰንጋል። ዳዊት፣ ኣበይ ኣለኻ ዳዊት? ኣንሚዩት ግበራ ቴሌፎን። ዳዊት ገብረ መስቀል፣ ሓንቲ ደቂቕ ክህበካ። ንምንታይ ኦቨር ኬድና ኣለና። ኣነ ድማ ሓንቲ ዕቑባይ ኢዱ ሓፍ ኣቢሉ ኣሎ። ዕቑባይ ሓፍ ኣቢሉ ኣሎ ኢዱ። ይርኢ ኣለኹ። ኣረ፣ ሓንቲ ደቂቕ ትገብራ እያ፣ ሕራይ። ኣብ ሓንቲ ደቂቕ። ፕሊዝ። እታ ኣነ ዘልዓልክዋ ሕቶ ብዛዕባ ዘመናዊ ሕጊ፣ ሃገር ለኸ ሕጊ ናይ ምሕንፃፅ ጉዳይ፣ ንክብሪ ናይ ያታዊ ሕግታትና ብምርሳዕ ኣይኮነን። ኣነ ዕድለኛ እየ፣ ኣብ ከተማን ኣብ ገጠርን ስለ ዝዓበኹ፣ ኣብ ባይቶ ናይ ዓዲ እንዳተሳተፍኩ እየ ዓብየ። ሕጂ ልቦና ናይ ኣቦታትና፣ ናይ ቀዳማይ ወለዶታት፣ ናይ ዝቐደሙ ወለዶታትና ኣዝዩ እዩ ዝገርመኒ። ገለገለ ሸነኻቱ ኣበይ ኣትዩ ዝብል ሓሳባት ከማን ይመፃኒ እዩ። Where are these minds? ግን እታ ንዓይ ተበግሰኒ ነገር እንታይ እያ? In the absence of national institutions፣ ሃገራዊ ትካላት ኣብ ዝበኾረሉ፣ እታ ኔሽን ስቴት ምህናፅ ኣሸጋሪ ምዃኑ እዩ። ሓደ ካብቲ ንዓና ዘጋጥመና ዘሎ ሽግር ሕጂ ኣብ ግዜ ኮሎኒያሊዝም ስትሮንግ ዝኾነ ሃገራዊ ትካላት ስለ ዘይፀናሓና እዩ። ክሳብ ሕጂ እውን ኣብ ምፍጣሩ ስለ ዝበኾርና ገማዕማ እንዳበልና ፈርከሽከሽ እንዳበልና ንኸይድ ኣለና። ሕጂ እቲ ቫልዩ ናይቲ ያታዊ ሕግታትና ምስ ሓደ ይኮነ፣ ምስ ጳውሎስ ኣብታ ናብ ሮማንቲሲዝም ከይሰገርኩ እቲ ሕግታትና ከም መሰጋገሪ ከም መወከሲ ክንጥቀመሉ ናብ ዘመናዊ ሕግታት ኣብ ንጓዓዝ ኣገዳሲ በሃላይ ግን I still I stand ኣብታ መርገፀይ ሃገራዊ ሕግታት ክገዝእ ኣለዎ። ብዝተኻእለ መጠን ኣብ ዝቐልጠፈ ግዜ ናብ ሃገራዊ ሕግታትና ገፅና ክንሰግር ኣለና በሃላይ እየ። እዚ ግን ነቲ ያታዊ ሕግታት ምንኣስ ወይ ክብሪ ዘይምሕላው ጌርኩም ክትወስዱ ኣይደልን። ንምንታይ ኣነ እውን ብመገደይ ኣብ ግዜ ቃልሲ ምስ ህዝቢ ኣብ ብዙሕ ቦታ ትራኸብ ነይረ። ሓንቲ ነገር ኣፀቢቓ ትስምዓኒ፣ ሕጊ ክለዓል ከሎ ኣብ ሓደ ቦታ we had to deal with very serious ናይ መሬት ሕቶ። ኣብ መወዳእታ እታ ውሳኔ ምስ መፀት እቶም ዝተሳዕሩ እንታይ ኢሎም? ዋ ኣይተሓጎስናን፣ ግን ሕጊ እንድዩ፣ እቲ ሕጊ ከዓ ተቐቢልና ኣለና ኢሎምና። እዚ ህዝብና መግለፂ ናይ ህዝብና እዚ እዩ። So I respect that, but I still believe we have to move forward ናብ ዘመናዊ ሕግታት ገፅና። Thank you. Okay, thank you very much ዳዊት። እቲ ግዜ ስለተወደአ ኮይነ ሕፂረልካ። ዑቕባይ ፍስሃ ድማ። Okay, thank you. ዑቕባይ ፍስሃ ድማ ካብ ደቂቕ ንታሕቲ ክህበካ እየ። ንምንታይ ክንውድእ ኣለና። ኣነ 3 ሰዓት ኢለ ፕሮሚስ ስለ ዝሃብኩ። ዑቕባይ ፍስሃ ካልኣይካ። ዋላ ሓንቲ ደቂቕ ኤክሰፕሽን ኣይትገብረን። ተወዲኣ እያ ኣኺልዋ። ኦኬ። ኣንገሶም ንዓይ ዕድል ሂባትኒ ኣንገሶም። ቁሩብ ዕድል ሃብዮ። ጀነረስ ኮይና ኣለዋ። ኣንገሶም ንዓይ ዕድል ሂባትኒ ኣላ። ናይ በዓል ዶክተር ኣንገሶም ክንሰምዕ። ዋ ፅቡቅ። ኣነ ደሓን ዋላ ንዶክተር ኣንገሶም ኣቐድም እዮ ደሓን ድሕር ከሕፅራ እያ። ዶክተር ኣንገሶም፣ ዶክተር ኣንገሶም, I'm very sorry. ኢድካ ሓፍ ኣይበልካን። That's why ኣነ ናባኻ ዘይመፃኹ። Oh no, ብዙም ዙም። Okay, ዶክተር ኣንገሶም, go ahead. እዚ ምናልባት ኣብዚ ምናልባት ትሕቶ እዚ ትውዳእ ኣይኮነትን። እዚ ኣገዳስነታ ጥራይ እዩ ዝረኣየኒ። ምናልባት እውን እዚ ኣብ ካልእ ግዜ ዘለዓልኩሞ ክኸውን ይኽእል። እቲ the making of the constitution ክንርኢ ከለና ብዙሕ ግዜ እዩ ዝዝረብ፣ ንዓመታት ተዘሪቡ እዩ። ኦሚሽን ነይርዎ፣ ንገለ ጓስዩ ንሓደ ተመክሮ ከሳትፎ ኣይከኣለን ዝብል ይለዓል እዩ ኩሉ ግዜ። It's a matter of trust. እዚ ዶክተር ኣማኑኤል ክዛረብ ከሎ ሕልናን ሕግን ክተልዕል ፀኒሕካ፣ ዓማፂ ሕልና ከዓ ክህሉ ስለ ዝኽእል እዚ ክዓግብ ኣለዎ ሰብ። ኣነ እቲ ምፅሓፍ እቲ ቅዋም ኣይኮነን እቲ ኣዝዩ ኣገዳሲ። እቲ ህዝቢ ከመይ ገይሩ ይሳተፎን ከመይ ገይሩ ሰንጋል ኣልዒልዎ ዝነበር ከመይ ገይሩ ይሳተፎን ከመይ ገይሩ ይዓግበሉን እዩ። እዚኣ እዚ ግሬይ ኤርያ ኮይና ዘላ እያ። ገሊኡ ግዜ እውን ሰብ ኣብ ዘየድሊ ምስሓብ ስለ ዝኣቱ ኣይጠቕሳን እዩ። ስለዚ እንታይ ክበሃል ይከኣል ኣብዛ ርእስቲ እዚኣ? እቲ ኣነ ኣግሂደ ከልዕሎ ይኽእል ዋላ ፀገም የብሉን። እቲ ሲንግል ሃንድድሊ እዩ እቲ ህግደፍ ወይ ህዝባዊ ግንባር ፅሒፍዎ። I don't mean ኤክስፐርት ፅሒፎሞ ማለት ኣይኮንኩን። ጳውሎስ ብዙሕ ግዜ ዝዛረበሉ እዩ። ዋይድሊ እቲ ፓርቲሲፔሽን ነይሩ እዩ ናይ ህዝቢ ኣብ ደገ ይኹን ኣብ ውሽጢ። ግን ኣብ ምቋምቲ መንግስቲ ይኹን ኣብ ምቋምቲ ቅዋም ሓደ ኣካል ናይ ተመክሮና እዩ። እዚ ነዚ ሲ ኣብ ከምዚ ዝኣመሰለ ኣዝዩ ኣፍራይ ናይ ትምህርቲ መዓልቲ እዛ ጉዳይ እዚኣ ክትበስል ክትክእል ኣለዋ። እዚ ፅባሕ ንጎ ፍሮም ስክራች ይለዓል ይፀሓፍ ማለት ዘይኮነሲ ነዚ ኣካል ናይዚ ተመክሮ እዚ ዳዊት ኣሎ፣ እዚ ዕቑባይ ኣሎ፣ እዚ ኣነ ኣለኹ፣ እዚ ዕቑባይ ተስፋይ ኣሎ፣ ብዙሓት ኣለና። እዚ ህይወትና ተመክሮና እዚ ኣብቲ ምስታፍ ኣገዳስነትን ንርእየሉ። ኣነ ምናልባት ፐርሰናል ርእይቶ ናተይ እንታይ ኣገዳሲ ኮይኑ እቲ ተመክሮ ጥራሕ እቲ ኣብኡ ዝፀሓፍ ዝውክል ይኹን ዝብሉ መዓስ ተሳኢኖም። ናይ ላይበርያ ኤግዛምፕል ይቐርብ እዩ፣ የቕርብዎ ሰብ፣ እዚ ኣብ ሃርቨርድ ስኩል እንዳለ ድራፍት እቲ ኮይኑ እቲ ናተቶም ኮንስቲቱሽን። ግን ንዓና ግን ዓቢ ነገር ኣለዎ፣ እቲ እምነት እዩ። ትራስት ቢልዲንግ ስለ ዘገድስ ዳዊት የምፅእ ነይሩ ብዛዕባ ኔሽን ቢልዲንግ። ኔሽን ቢልዲንግ ትራስት እዩ ብሪጅ ክገብሮ። እዛ ሕማቕ ገጽ ዘለዋ ታሪኽ ቻፕተር ናህና ሲ እዚኣ ከዓኒ ትሕወሳ እያ። ስለዚ ካባኻትኩም ንላዕሊ፣ I mean, I'm so impressed ተመክሮኹምን ኣፍልጦኹምን። ንዛ ጉዳይ እዚኣ ሎሚ እውን እንተዘይተላዕለት ካልእ ግዜ ክነልዕላ ንኽእል ኢና። እዚ ከመይ ገይራ ክዛዘም እያ እዛ ቻፕተር እዚኣ? የቐንየለይ እቲ ዘኽበርኩምኒ። ያን ዕምፅ ኣቢለ እየ ንዕቑባይ ሓወይ። ስለዚ እዚ ሰለስተ ናይ ህዝባዊ ግንባር ተመክሮ ዘለኩም ኢኹም። ስለዚ ባየስ እውን ክህሉ እዩ። ሕራይ። ካውዘር ኣነ ዶ ክኸዳ? ፀይቀያ ነይረ፣ ፀይቀያ ነይረ። ካውዘር ኣነ ክኸዳ እሞ። ኣነ ካውዘር ክውስኸላ ዘርኢ ኣለኹ። ኣነ ርእይቶ ሓፃር። ኦኬ፣ ኣቶ ዕቑባይ ፍስሓ ካብ ዓንተወይ ኢዱ ሓፍ ኣቢሉ፣ ንስኻ ናይ መጨረሽታ ኢኻ ሎም መዓልቲ፣ ናይ መጨረሽታ ኢድካ ሓፍ ዘበልካ። ካልኦት ድማ ኢድኩም ብቪድዮ ሓፍ ዘቢልኩም ለይ ኣይሪአኩምን ይኸውን። በቲ ኣፕ ጌርኩም ኢድኩም ሓፍ ኣብሉ፣ ብዙም ሕራይ ምእንቲ ሽምኩም ክወፅኣለይ። So I apologize ዶክተር ኣንገሶም። No, no, no problem. No problem. Okay, it's always good to see you, Dr. Angesom. Very, very It's always the same, same here. Thank you, thank you. Okay, ኣቶ ዕቑባይ ፍስሓ, please go ahead. You're the last one. ኣራሽ የቐንየለይ። ክቡራት ኣሕዋት፣ ዝሃብኩምና ትምህርቲ ሎሚ ብጣዕሚ ፅቡቕ፣ ብጣዕሚ መሃሪ። ኣነ ብዙሕ ተማሂረ እንዴ፣ ግን ምናልባት ካልኣይ ግዜ እንትንውስኸላ እዛ ሴሽን እዚኣ ኣፀቢቓ ምእንቲ ክንመሃረላን ክንመያየጠላን ማለት እየ። ኣነ ምስቲ ዳዊት ዘቕረቦ መጀመርያ ሰማማዕ ጌና፣ እዚ ያታዊ ሕጊ ኢልካ ጥራሕ ክንጓዓዝ ኣለና ዝብል ሲ እዚ ክኽለስ ኣለዎ ባህላ እየ። ኣብኡ ደሓን ሕጂ ብዙሕ መሊስኩም ስለ ዝኾንኩም ኣየእትወኩም። ግን ዝዓበየ ሕጂ ኣነ ዘለኒ ግን ኩልኻትኩም ከማን ክትገልፅዎ ዝፀናሕኩም እንታይ ነይሩ? እቲ ዝበለፀ ሕጊ ጌርካስ፣ እቲ ዝበለፀ፣ እቲ ውሃ ዘበለ ኣነ ዝበለ ሕጊ ጌርካ ዋላ ንሱ እውን ኣብ ግብሪ ክትርጎም ኣይክእልን እዩ ዝብል ናይ ኩልኻትኩም ዕግበታት ዘለዎ ዘረባ ነይሩ። እሞ መዚ እንታይ ይመፅእ ማለት እዩ? ልቦና ካበይና ነምፅኦም? እቶም ከመይ ጌርና ከነምፅኦም ንኽእል? እቶም ልቦና ዝመርኦም ሰባት ዘለዉ ነቲ ሕጊ ኣብ ግብሪ ከተርጉሞ ዝኽእሉ፣ እቶም መጀመርያ እቶም ፋውንደርስ ዝበሃሉ ኣብ ኩለን ዓድታት እዘን ገስገስቲ ዝበሃላ ወይ ዝማዕበላ ሓያላት ንፉዓት ሰብ ልቦና ሰብ ሕልና ስለ ዝነበሩ እዮም ነቲ ሕጊ ኣብ ግብሪ ተተርጊሙ ህዝቢ ከም ዝስዕብ ገይሮም። እሞ ከመይ ጌርና ኢና እዚኣ ክነምፅኣ ንኽእል? የቐንየለይ እዞም ኣሕዋተይ። ግን ካልኣይ ግዜ ክትመፁ ግን ኣነ ብጣዕሚ ለበዋ የመሓላልፈልኩም። ኣይነዋሕኳን። Thank you very much. ኣይንዋሕካያን፣ ፅቡቅ ኣለኻ። ትሕቲ 3 ደቂቕ። Thank you. ካውዘር፣ ኣብዛ ናይ ዶክተር ኣንጎሶም ምዘ ናይ ሓውና ወሲኸ መታን ርእይቶ ክበላሲ፣ ሕጂ ንኩላህና ደስርሕ ነገራት እንዲና ንዛረብ ዘለና። ኣብ ኩሉ ግዜ ንትማሊ ምብፅሑ ፅቡቅ እንድዩ፣ ኣብ ትማሊ ከዓ ምንባር ከዓ ንድሕሪት እዩ ዝመልሰካ ማለት እዩ። ስለዚ መሲልካ እንታይ ኣምፂእካ ከይብለኒ ዶክተር፣ እቲ ትብሎ ዘለኻ ኣብ ቦትኡ እዩ። ምክንያቱ ኣነ 94 እንተተሓተኒ ከምዚ ዝኣመሰለ ኣሳታፊ፣ ከምዚ ዝኣመሰለ ውሃ ዘበለ የለን ምበልኩኻ። 94 ሰብ እየ። ተመሊሰ ሕጂ ክሪኦ እንከለኹ ግና ፀገማት ነይርዎ። እንታይ ማለት እዩ? ነቲ ካብ መጀመርያ ኣትሒዝካ ገባቲ ዝኾነ ኣሰራርሓ ናይ ህዝባዊ ግንባር፣ ብፍላይ ድማ ነቲ ኣብ ሜዳ ተሰጒጉ ዝወፀ ንኡ ዘይምሕቋፍ፣ እዚ ኩሉ ክንከፍል ኣገዲዱና ማለት እዩ። ስለዚ እቲ ዝተገብረ ስራሕ ናይ ቅዋም ምንዳፍ ምስ ሙሉእ ክብረት ይሃለወኒ እምበሪ ንኩሉ ኣሳታፊ ስለ ዘይኮነ ከም ብሓድሽ ተራእዩ ንኩላህና ዝኸውን ኣገዳሲ ስራሕ ክስራሕ ዘለዎ ኮይኑ እዩ ዝረኣየኒ። ብዝርዝር ከዓ ምስ ሓዊ ኣብ ዓዲ እንግሊዝ ዘሎ ሽሙ ረሲዐ ኣለኹ፣ ብሓንሳብ ኮይና ሲ ኣይና እዩ ዝሓይሽ፣ ናይ 97 ናይ ህዝባዊ ግንባር ዝነደፈቶ ቅዋም ዶ ወይስ ናይ ፌደሬሽን ዝነበረ እዩ ዝበልፅ ዝብል ነይሩ እሞ ብሰፊሕ ተዘራሪብና ዘቕረብናዮ ኣብ ዩቲዩብ እውን ስለ ዘሎ ነዚ ንክልቲኡ ከም ብሓድሽ ርኢኻ ንዓና ዋሆ ክብለና ዝኽእል ክግበር ክስራሕ ኣለዎ። ከም መእተዊ ከዓ ወላ ስኒትና ባዕላቶም እውን ዝኸተሞ ስለ ዘሎ ንኡ እውን ኣብ ግምት ኣእቲኻ ናይ ካልእ ወሲኽካ ንኩላህና ከማእዝነና ዝኽእል ስራሕ ክስራሕ ኣለዎ ዝብል ኣመለኻኽታን ኣረዳድኣን እዩ ዘለኒ። እቲ ካልእ እቲ ሓው መን ሽሙ ዝበሎ እውን እዚታት ሲ ኩሉ ግዜ እንድሕሪ ወላ ሓደ ሰብ ክተርፍ የብሉን። ሓደ ሰብ እውን እንድሕሪ ተሪፉ ኣብ ስራሕ ጎርቢ እምኒ እዩ ዝኸውን። ስለዚ ጎርቢ እምኒ መዛን ከይህልወና እሞ ከይዕንቅፈና ነቲ ስራሕ ክስራሕ እንድሕሪ ኮይኑ ናይ ኩላህና ዝውክልን ደስርሕን ክኸውን ከሎ እዩ ፍታሕ ዝኸውን እሞ እዚ እውን ዓቢ ነገር ኮይኑ እንታይ ሽሙታት ዝዕንቅፈና ኮይኑ ኣይመስለንን። ክስርሓሉ ኣለዎ። ከም ብሓድሽ ርኢኻ እንታይ ኣሎ፣ ከምቲ ናይ ስኒትና ኣብ ሓደ ሓደ ፅሑፋት ዝቕረብዎን ምስኦም እውን ኣብቲ ናይ ዲስካሽን ኮይነ ዝረኣኽዎ ግን እንታይ እዩ ነቲ ፀፅቡቑ ንውሰድ። ፀፅቡቑ ናይ መን? ናይ ኩሉ ናህና ናህና እዩ። እንተላይ ናይ ካልእ ናይ ዩናይትድ ኔሽን ተወሲዱ ናይ ካልእ ዓድታት ተወሲዱ ተሰሪሑ ኣሎ እሞ ንሱ እውን ክፅብቐልና ዝያዳ ክንኮሓሕሎ በፂሕና ነታ ትመፅእ ዘላ ኤርትራ ከዳልወና ዝኽእል መማእዘኒ ዝኸውን ኣብ ባይታ ስለ ዘለና ክንሰርሓሉ ኣለና ዝብል ርእይቶ እዩ ዘለኒ። ይቐኒየለይ። Thank you. Okay, thank you, everybody. Thank you, ዶክተር ኣንገሶም፣ ኩልኻትኩም ዝሓተትኩም፣ ኩልኻትኩም ርእይቶ ዝሃብኩም፣ ኣብ ምዝዛም ኣቲና ኣለና ማለት እዩ። ክንፀምቆ ኢና ነዚ ኩሉ ዘረባ ሕጂ። እታ ኣርእስቲ እንታይ ነይራ? ሕጊ፣ ግዝኣት ሕጊ፣ ሕጊ እንዳባ ድሕሪ ግርጭት ንዝኽሰት መድረኽ ወይ ድማ rule of law and communal law on post-conflict setting ወይ ድማ سيادة القانون والقانون العرفي في وضع ما بعد النزاع ትብል ነይራ ናይ ሎም መዓልቲ። ንሰለስቴኹም ዶክተር ኣማኑኤል፣ ኣቶ ጳውሎስ፣ ኣቶ ሰንጋል ከክልተ ደቂ ክህበኩም እየ። መዛዘሚ ናይ ሎም መዓልቲ ተዛረብናዮ ናይ መጨረሽታ ክትዓፅውልና ብኡ ጌርኩም። ዶክተር ኣማኑኤል, please go ahead. ዝኾነ ሓሳብ ተለካ ዘይበልካዮ ዕድል ክህበካ ኣለኹ። Go ahead. No, no, ክልጥጣ እየ ዝደሊ፣ ኢምፋሳይዝ ክገብሮ ዝደሊ ነገር ጥራሕ እዩ። እንታይ ማለት እዩ እዚ? ሕጊ ብሕጊ እንድሕሪ ዘይተማእዚዝካ ኩሉ ብላሽ እዩ ድሕሩ። ከምኡ ስለ ዝኾነ ከዓ ብግብሪ ስለ ዝረኣና ብሕጊ ትምእዘዝ ቅዋማዊት ዝኾነት ኤርትራ ንክንሰርሕ ኢደ ኢድና ንበል ኢለ ክውድእ ምደለኹ። ተቐኒየለይ። Thank you. Thank you. ብጣዕሚ ነመስግነካ። ኣቶ ጳውሎስ ተስፋ ገርጊስ ኣሎ? ኣሎ። ኣለኻ? Go ahead. Okay, go ahead. ወል እዚ ኣገዳሲ ኣርእስቲ ነይሩ። ከምዚ ሓውና ዝበሎ እውን ዕቑባይ ኢኻ መስለኒ እንተቐፀለ ይሓይሽ ኢልካ። ሓደ ነገር ክብሎ ዝደሊ ናይ ቅዋም ተላዒሉ ኣብ ቅዋም ጥራይ ኣይኮነን ሽግር ዘሎ፣ ዝዓበየ ሕቶ ናይ ሃገራዊ ዕርቂ ክንርኢ ኣለና። ሃገራዊ ዕርቂ ኣብ ዘይብሉ ብዙሕ ፀገማት ከጋጥም ስለ ዝኽእል እዚ ቅዋም እዚ ኣብኡ እንተበልኩ ክድርበ ኣለዎ ክጓሓፍ ኣለዎ ዝብል ስምዒት እውን ክህሉ ይኽእል እዩ። ሓደ ሕቶ ክሓቶ ዝደሊ ግን እቲ ተሳተፈ ህዝቢ ብውሽጢ ብሕልፊ ውሽጢ ኤርትራ እንታይ ኢና ክንብሎ ኢልና ኣብ ግምት ምእታው የድሊ። ካልኣይ ክደግማ ዝደሊ ኩሉ ዝተገብረ ኣትሊስት ክሳዕ 98 ኣብ ኤርትራ ኩሉ ሕማቕ እዩ ነይሩ ዝብል ኣረኣእያ የብለይን። ፅቡቕ ነይርዎ፣ ሕማቕ ነይርዎ፣ ሕማቕ እንዳዓብለለ እንዳዓብለለ ከይዱ ኣብ መወዳእታ እቲ ፅቡቕ ተረሲዑ ጥራይ ዘይኮነስ ተጓሒፉ እውን። ስለዚ ኣብ መወዳእታ ኣብ ሕብረተሰብና ኢና ክንመለስ። ሚዛን ሓሊና እዚ ፅቡቕ እዩ፣ እዚ ፅቡቕ ኣይኮነን፣ እዚ ሃሳይ ነይሩ፣ እዚ ኒውትራል ነይሩ፣ እዚ ከዓ ንቕድሚት ጥፊእና ኢልና ክንሓስብ ተዘይክኢልና ኣብ ውሽጢ ሕብረተሰብና እውን ግርጭት ክንፈጥር ንኽእል ኢና። ንሕና ምስ ሕብረተሰብና፣ ሕብረተሰብና ምስ ሕብረተሰብና ሳይ ክብል ይኽእል እዩ። ኣብ ሕጊ ክኣቱ ኣይደልን፣ ግን እንታይ ኢለ ነይረ? ሕጊ ኣብ መፅሓፍን ሕጊ ኣብ ምትግባርን ነንበይኑ እዩ። ስለዚ በዚኣ ክዓፁ ይደሊ። ክንቅፅል እዚ ዓይነት ክትዓት ዕድል ክንረክብ ይምሕፀን ጥራይ ዘይኮነስ ተስፋ ገብር። Thank you very much. Thank you very much ኣቶ ጳውሎስ ተስፋ ገርጊስ፣ ናይ ብሓቂ ነመስግነካ። ሰንጋል ወልደ ትንሳኤ፣ ምዞም ኣሕዋተይ ሓሳብ ዘለካ። መዛዘሚ ሓሳብ ክህብ እየ። ምዞም ክልቲኦም ኣሕዋተይ መዛዘሚ ዝሃብዎ ሰማማዕ። ክውስኽ እንተኮይነ ብካልእ ጠመተ ጥራሕ እየ፣ ብካልእ ኩርናዕ ኮይነ ክጥምቶ ነቲ ንሳቶም ዝበልዎ ጥራሕ እየ ዝፍትን ዘለኹ። ልዕልና ሕጊ ክንብል ከለና ኩሉ ግዜ ብዛዕባ ሕግን ልዕልና ሕግን ክንዛረብ ከለና እንታይ ከነድምዕ ደሊና ኢና ዝብል ሕቶ ኩሉ ግዜ ክንምልሾ ኣለና። እንታይ ከነድምዕ ደሊና? ስለዚ ልዕልና ሕጊ ክንብል ክንደሊ ከለና ሰብኣዊ መሰላት ምኽባር፣ ሰብኣዊ መሰላትን ሓርነታትን ምዃኑ ንዕኡ ከውሕዝ ዘይክእል ልዕልና ሕጊ ቁኑዕ ኣይኮነን፣ ኣይቅቡልካ ኣይኮነን። ካልኣይቲ ልዕልና ሕጊ ክንብል ከለና ኩሉ ግዜ እንታይ ከነረጋግፅ ንኸይድ ኣለና? ኣብቲ ሃገር ፀጥታን ምርግጋእን። ስለዚ ንፀጥታን ምርግጋእን ዘይፈጥር ኩነታት ከም ሓሳብ ክነቕርቦ የብልናን። ኩሉ ያታዊ ዶ ዘመናዊ ዶ ኣብ ምንታይ ይገራጨው ገለመለ ኣብ መወዳእታ ንቐበሎ ዶ ንግደፎ ምስ በልና እሞ እታ ንደልያ ዘለና ኣማራፂ ሲ ፀጥታን ምርግጋእን ኣብ ሃገርና ትፈጥረልና ድያ እዩ። ስለዚ ዘይትፈጥር እንተ ደኣ ኮይና ንዓ ኣመሓይሽና ጥራሕ ክንከይድ ከም ዘለና። ብካልእ ኣዘራርባ ልዕልና ሕቶ ማለት ሕቶ ፍትሒ እዩ፣ ሕቶ ማዕርነት እዩ፣ ሕቶ ርትዒ እዩ። ነዚኦም ሰለስቲኦም ኣብ ግምት የእቲኻ ኢኻ ትገብር። ስለዚ ሕጊ ኩሉ ግዜ ተዛማዲ እዩ። ፍትሒ ይፈጥር ድዩ? ርትዒ ይፈጥር ድዩ? ማዕርነት ይፈጥር ድዩ? ነዚ ክፈጥር ዘይክእል እንተ ደኣ ኮይኑ ቅቡል ኣይኮነን። ነዚኦም ዘማልእ ክኸውን ከሎ ከዓ ቅቡል እዩ ንብል። ስለዚ ብወገነይ ኣነ መን ተሳቲፍዎ መን ነይሩ ገለ ብዙሕ ንዓይ ከም ሰከንዳሪ ገይረ ይሪኦ። ኣብ መወዳእታ ግን ዋላ ኣብ ሲኒት ዝገበርናዮ ነቲ ናይ 97 ቅዋም ነቲ ናይ 52 ቅዋም ፅቡቅ ኣለዎ ድዩ? ንህዝብና ትጠቅም ኣለዎ ድዩ? እወ ናትና እዩ ኢልና ኢና ወሲድናዮ። ስለዚ ብመንፅር ፍትሒ፣ ብመንፅር ማዕርነት፣ ብመንፅር ርትዒ ኢና ክንጥምቶ ፈቲና እሞ ኩሉ ግዜ ልዕልና ሕጊ ብኡ ጌርና እንተጠመትናዮ ዘዋፅኣና ኮይኑ ይስምዓኒ። እታ ካልኣይቲ ዓለም ቀዋሚት ኣይኮነትን። እዚ ንዛረበሉ ዘለና ብዛዕባ ልዕልና ሕጊ ይኹን ካልእ ኩሉ መደባት ኢና ነውፅኦ ብዛዕባ ኤሪትራ፣ ህንፀት ሃገር ንበል፣ ህንፀት ዴሞክራሲ ንብል፣ ገለመለ ኩሎም እዚኣቶም ኣብ መወዳእታ ዕፁውን ነቐፅን ኣይኮነን። ኩሉ ግዜ ተለዋዋጢ ክኸውን ከም ዘለዎ ንእመን። ስለዚ ኣብ ዲያሎግ ኣብ ዘተን እንካን ሃባን ክንኣምን ክንክእል ኣለና። ዘተን እንካን ሃባን እንተ ደኣ ኣሚንና እንዳተመሃሃርና ክንከይድ ንኽእል ኢና፣ እንዳማዕበልናዮ ክንከይድ ንኽእል ኢና። እታ ርግእቲ ሃገር፣ ርጉእ ፖለቲካዊ ኩነታት፣ ኣብ መወዳእታ ከዓኒ ውሑስ ዝኾነ ሰብኣዊ መሰልን ክብርታትን ከነውሕስ ንኽእል ኢና እሞ ነባሪ ዝበሃል ነገር የለን። ኩሉ ግዜ ምስ ግዜ ተለዋዋጢ ስለ ዝኾነ ምስ ግዜ ክንስጉም ክንክእል ኣለና። ከይፈለጥኩ ቃላት ኣብ ምምራፅ ዝተጋገኽዎ እንተሎ ንሰማዕተይ በዛ ሰዓት እዚኣ ወይ ደስ ዘይብል ዝተዛረብክዎ እንተሎ ይቕርታ ይሓትት። ወዲአ ኣለኹ። Okay, thank you very much. ሓንቲ ነገር ተረስዐት ኣላ። ሕጂ ኣብዚ ሓንጎለይ ትመፅእ ዘላ ናይ ሕቶ ናይ ገሪማ ኣይተመለስን፣ ሓንቲ ተረሲዓ ኣላ። እንታይ ሓቲቱ ነይሩ? እዚ ምእላይ ናይ ዲክቴተር ዶ ኣይኮነን ቀዳምነት ክወሃብ ዘለዎ? እቲ ኔሽን ቢልዲንግ ሲ ስለምንታይ ኢና ናብኡ ጥራሕ ናብ ኔሽን ቢልዲንግ ነተኩር ኣለና ዝብል ሕቶ ነይራ እሞ ከም ገለ ኢላ ካብ ሓንጎለይ ከይዳ። ሕጂ እንደገና እንታይ ሽሙ ምስ ዘኪርያ ስለ ዘለኹ ሲ እቲ ምእላይ ናይ ቀዳምነትና ምእላይ ናይዚ ስርዓት እዚ፣ እዚ ስርዓት እዚ ክእለ ኣለዎ፣ ቀዳምነት እዩ። ግን እቲ ካልእ ስራሓት ከዓኒ ኢንታንደም ጎድኒ ብጎድኒ ክኸይድ ይኽእል እዩ። ብዙሕ መፅናዕትታት ዝግበር ኣሎ። እዚ መፅናዕትታት ግን ፍታሕ ከምፃና ኣይክእልን እዩ። ምክንያቱ እቲ ዝኸፍአ ሰይጣን ኣብ ኤርትራ ዘሎ እዚ ስርዓት እዩ። እዚ ስርዓት እዚ ብምሉእ ሕልናና ብምሉእ ዓቕምና ክነጥፍኦ ኣለና። እቲ ካልእ ከዓ ብማዕርኡ ክስራሕ ዘለዎ እዩ። ምክንያቱ መስራሓት እዩ እዚ ንብሎ ዘለና። ስለዚ ከም መልሲ ከም ፕሮሰስ እሞ ተረዳእያ ገሪማ ሓወይ። ምክንያቱ እቲ ብዘይካቲ ኣይከይድን እዩ። ስርዓት ክትኣሊ እንድሕር ኮይንካ እተን ኩለን ዘለዋ ነዚ ስርዓት እዚ ሒዝዎ ዘሎ እንታይ እዩ? ሕጊ ኣልቦ ዝኾነ ስራሕ ኣሰራርሓ እዩ ዘሎ። ስለዚ እዚ ሕጊ ኣልቦ ዘሎ ኣሰራርሓ ክሳዕ ዘየፍረስናዮ ነቲ ስርዓት እውን ክትኣልዮ ኣይትኽእልን ኢኻ እሞኒ ተመላሊአን ዝኸዳ እየን። ረሳዕኳ ዝኾኑ ይቕረታ፣ የቐንየለይ። Okay, thank you very much. ዳርጋ ኣቶ ጳውሎስ ገለ ክትብል ኢልካ ነርካ? No, no, thank you ኢላ ንሲ የቐንየልና። Okay, okay. ሕራይ ሕራይ፣ ክልተ ሰለስተ ሓበሬታ ቅድሚ ምዕፃውና ማለት እዩ። ክትዛረብ ደሊኻ ገሪማ? ኢድካ ሓፍ ኣቢልካለይ። No, no, የቐንየለይ ክብል ኢለ እየ። Okay, ያ ንውድእ ኣለና። ክልተ ሰለስተ ሓበሬታ፣ ልክዕ 3 ሰዓትን 38 ደቂቕ ከድና ማለት እዩ። ኣብ ዘረባ ቁሩብ ድንጊልና ኣቲና። እቲ ሓንቲ ንእሽተይ ስታቲስቲክስ ክህበኩም፣ ንሳ ድማ ኩሎም እቶም ዝኣተዉ፣ I would say በቲ ናተይ ስታቲስቲክስ 92 ካብ ሚእቲ ሎም መዓልቲ ዝኣተኹም ብዙም ጥራሕ፣ ናይ ዙም ጥራሕ ይዛረብ ዘለኹ። ካብ መጀመርታ ክሳብ ሕጂ ምሳና ጠጠው ከይበሉ 90፣ እዚ ጥዒሙኩም ማለት እዩ፣ ትዕላል ማለት ናይ ብሓቂ ፅቡቕን ኣድላይን ኣገዳስን ዝኾነ ኣርእስቲ ነይሩ። ንክቡር ዕዱምና ናይ ሎመዓልቲ ጋሻና ዶክተር ኣማኑኤል ምሕረተኣብ የመስግኖ። ከምኡ እውን እቶም ተዛተይቲ ሎመዓልቲ ፓነሊስት ማለት እዩ፣ ኣቶ ጳውሎስ ተስፋ ገርጊስ ከምኡ እውን ኣቶ ሰንጋል ወልደ ትንሳኤ፣ ናይ ብሓቂ ነመስግነኩም። እቲ ግዜኹም ዝሃብኩሞ፣ ቢዚ ሰባት ኢኹም፣ ብጣዕሚ ቢዚ፣ ግን ሎመዓልቲ ግዜኹም ዝሃብኩምና፣ እቲ ናትኩም ፃዕሪ ዝሃብኩምና ናይ ብሓቂ የመስግን። ዝመፅእ ዘሎ ቶፒክ ከም ዝበልኩሞ ኣንተወይ ክንቅፅሎ ንኽእል ኢና፣ ብተፈላለየ ሲሪስ ጌርና። ንዑ ድማ ኣብቲ ተወከሱ ኢኹም፣ ኣብቲ ናይ ስኒትና ኔትወርክ ዝብል ዋትስኣፕ ግሩፕ ዘሎ ወይ ድማ ብፌስቡክ ክመፃኩም እቲ ዕለትን እቲ ርእስትን መን ምዃኑ እቲ ጋሻ ዕዱም ብኡ ክትከታተልዎ ንዕድመኩም ማለት እዩ። ካልእ ዝብሎ ድማ ኣብዘ ዘለኹሞ ቦታ ፍቕርን ሰላምን ጥዕናን ራህዋን ቅሳነትን ንትምነየልኩም። ሰናይ ቅነ ግበረልኩም። ናይ ብሓቂ የመስግነኩም ምሳና ዘማሰኹም ሎመዓልቲ። ሓፍትኹም ከውሰር ዓብድራሕማን። أسعد الله أوقاتكم بكل خير والسلام عليكم። ደሓን ቀንዩ። ቻው። በዚኣ ደርፊ ጌርና ኣሜን። ንኩላትና። Thank you. በዚኣ ደርፊ ጌርና ክንዛዘም።